قلقنا نوردو حكرنا انت اخي عيننا كي حسنا نلكي عقرنا نخونلكي إريترا نخونلكي نقدر خسر تنساني نسبان كتلفن قابل نتباك خلون ورقن ندحنتك والدن درعن نخونلكي كتعمكي دا ندلي كتعمكي كري اي ندلي انت تقيمكي العقيلة سب زي مرتو نحنا نمرتو نعيدنا عشان جراس الأخير العقيلة انت ميلا نعران جلتا انا مشلونا بحري حبيب إنا نجبتا كنت عرفتي تخامنا نحري كنت ميتشوت توينا نفري أبيمو تزكعان أبيمو تزكال كم تصدق تحزني ما اسم فلناكي نبزا نفسنا ورد تزكالسي ما حنقرناكي موقفنا نخونلكي عقرنا نخونلكي. سلام تغطاتلتنا إذا channel كما تخونوا تبوك تكونوا ناي وتر تمنيتنا بحقنانيو لومون كم وترو أقداسن وانا ونتحستوتات إذن لكم متينا لنا كساب مغداتنا إذا مدب مسانا كتصون حبا خبرنا عندمكم كم وترو لايك قبرو شير قبرو كومنت صحفو حقزونا تسرحنا اتوم كيس لكم كم تقبرو دما كي مزقناكم كنحل فاين دلنينا thank you very much دما نبلكم بفلوي أبناء لهم مدب نيدن استيفانوس بحال أكاونت نزي channel بزعو قزي سوبر شات نابت حق زلا دما كان مزقن ندلي thank you يدن كابز غزيلنا نالو مارستي أزيا قداسي يكون أزيا قداس أرستي يكون أمريكا فلو استراتيجية قوي مثل زلنا أبوزة أوكرانيا هنكيد أمريكا بهجر درجة حدش مراحي national security حدش بلان وتشيلو كوميز قبل president بس مثل زجن لعول أقداسنا تحيزو زلويو سلزنعو بعالم درجة عندكن أبا أفريقيا دما إيرتراونا وترقي حلا بخمي ترقي حلا دما كرينا مزعج زلو هلو كانت هاد دما تايم تحاس كلويو دحر حج فلوي نقر زقاطة ما بتمجمريا تنكي كنبل دما كم تبوق قبر كويني تبوق تكبار كويني سمعني سلزي let's start what's going on. Drastic changes to U.S. national security strategy and its very role in the world. The document, which lays out U.S. foreign policy priorities, sounds a clear retreat, stating, quote, the days of the U.S. propping up the entire world order like Atlas are over. The message to U.S. allies is that they, quote, must assume primary responsibility for their regions and contribute far more to our collective defense. One might say that means you, NATO, and Japan, and South Korea, and others. مجمريا نذا ملغت زياد سمعكم هذا نقرا برسوم متيكم الله ملغتنا بريزنت سياسة فوركي بزعبا يوني بولار أمريكا زرقي حتى زل حيلي مزعج زل ودرجة عدا كيف توت أعمى خط كيف كتقدديا مهنياتو اتتخذ زل من قدي كوات أي كل نيو لارجا كساب زل شو الناس تزاربوا له زربان تنيرو بريزنت نير ترايو أبدو شانل دم أبتدأ قام سمعنا أيو بملغتنا يستفر عليه أمريكا بس تأخذ زي اللي خد كسل هيتخلنيها كبعلنا نويت أنا أيو وين أمريكا حدا كابتي عود تقينا ناخد كسل ويون عبل الجبت النابلت ناخد كسل غير وازلون انتايو corrective action نتي جيجا ويون ودكات ناتهم نايم إرام تقول الله بس عدل زيالاتهم مفزعتهم حيالات من قد عريونيوم that's why ما غلطي فهم زودكم أمريكا for whatever reason كود خلو ويون جيجا نجار مسكده ناي بوليس مغيار زي حجن ريوزا لنا أمريكا خد قبرت خليها يلوز جمتها سبعين برا سلام تاي أمريكا نعلم بوليس نعلم كوينا خد كيد تفتوز نبرت هجريا أبزوان زي تابل لو دحر حجي نعلم بوليس هاي كونان يزبل زي لقصر حد رأيوا the US will no longer be the policeman of the world خلا زراربا حيل بحرنا أمريكا أبقى بحر خوينو بوليس نقدر نعلم كون شوهات يبلنا سراينا أمريكا مجيء أفكارنا أفريقيا كوينات أبزيد اليوم كأتو شوهات يبلنا
መልእኽቲ ናይ ማርኮ ሩቢዮ ኣብ ዘመነ ዶናልድ ትራምፕ ክልተ ግዜ ሰለስተ ግዜኒ አብይ አሕመድ ዓሊ ደዊሉ ዝዛረቦ ዘሎ ኣጆክ ኣይኮነን ዝብሎ ዘሎ ዎች ኣውት ተጠንቀቕ ኩናት ወዲ ኩናት ኣብ ስትራቴጂናትና የለን ኣይኮነን ናትካ ነቶም በዓልና ዘጀመርናዮ ኩናት ለሚና ሓባቢልና ዘጀመርናዮ ኩናት ናይ ዩክሬን እውን ተብላሎም the war in Ukraine must end ኩናት ናይ ዩክሬን ኩድ ኣለዎ እዚ ናይ ናሽናል ሴኩሪቲ መልእኽቲ ወፂኡ ዘሎ 30 ፔጅ ዘሎ ወረቐት እዩ ኣብዚ ናሽናል ሴኩሪቲ ኣውፂኣቶ ዘላ ቀዳመይቲ መርድእ ንኣሜሪካ ንኤሮፓ እዩ ንኤሮፓ ኣርዲእዎም እዩ ሶሪ ቅድሚ ሕጂ ምሳኹም መሓዙት ነርና ድሕሪ ሕጂ ግን ምሕዝነትና ክጎድል ኢሎሞ ምክንያቱ ጥቕሚ የብልኩምን ጥቕምኹም ጎዲሉ እዩ ቀደም ቁፅሪ ሓደ ነርኩም ሕጂ ግን የለኹምን ስለዚ ሕሉፍ ሓሊፉ ኣብ ኤሮፓ ረጂም ቸንጅ ክገብሩ ከም ዝኽእሉ ዘተንብህ ዘረባኻ ተጠቂሙ ኣሎ ስለምንታይ ኤሮፓ ነቲ ናቶም ስልጣነ ዝቐትል ፖሊሲ ክተሉ ስለ ዘለዉ ንሕና ድማ ከም ቅዱሳት መሓዙቶም ንዕኡ ክንዕርዩ ክንሕግዞም ኣለና ድሮ ናይ ጀርመን ፎሬን ሚኒስተር የቐንየልና ኢትኩም ጥራይ ክብልና ዝብል መልሲ ይብዎም ኣሎ እንታይ ማለት እዚ በዚ ናይ የማናይ ክንፊ ፖለቲካ ዝረአ ዘሎ ናይ ኤኤፍዲ ኣብ ጀርመን ክኾን ከሎ ማሪ ለፔን ኣብ ፈረንሳ ኣብ ዩኬ ድማ ኒል ፈራጅ ዝብሎም የማናይ ክንፊ ኩላቶም እዚኣቶም ምስ ኣሜሪካ ርክብ ዘለዎም እዮም ስለዚ ፖለቲካ ናይ ኤሮፓ ብናይ የማናይ ክንፊ ፖለቲካ ክትክዎ እሞ እቶም ናይ የማናይ ክንፊ ፖለቲከኛታት ድማ ምስ ኣሜሪካ ብቐረባ ዝሰርሑ ምስ ዶናልድ ትራምፕን ምስ ደገፍቱን ምስ በዓል ኢሎን ማስክን ብቐረባ ዝሰርሑ ስለዝኾኑ ብኸምኡ መንገዲ ፖለቲካ ናይ ኤሮፓ ከምቲ ንሶም ዝደልይዎ ክዝውርዎ ከም ዝደልዩ ርጉእ ዝኾነ መልእኽቲ ይቦም ኣሎ nations should be responsible for their own defense ሃገራት ናብ ኣሜሪካ ተጎርቢትኩም ትኸዱ ዝነበርኩም ድማ ኢልዎም goodbye ድሕሪ ሕጂ ኣሜሪካ ጎርቢታት ወስዶ ሃገር ክህሉ ይኮነን እዩ ዝብሎም ዘሎ this is amazing ፕሬዚደንት ናይ ኤርትራ I'm sure ሎሚ I don't know why ሰትን ግን this is one of his prophecy ብዙሕ ዝተዛረበሉ እዩ ኣብ ግብሪ ተፈፂሙ ኣሎ ኣሜሪካ ሲ ኦኬ ከምዚ ክትገብር እያ ገለገለ ክብል ከሎ ፕሬዚደንት ከመይ ገይሩ ክሳዕ ክንዚ ይሓስብ ኣሜሪካ እኮ ካሊእ ዝብል ነይሩ ናው ኣሜሪካ ትኩንነት ተቐቢሎሞ ሶሪ እና ክንቅፅል ኣይንኽእልና ብከምዚ ስለዚ ስምዕዎም ኣብዚ this is crazy breaking news እዚ ኣገራም ዜና ኮይኑ ዘሎ እዩ The American priorities in Ukraine now are to end the war fast and to make nice with Moscow, to quote, reestablish strategic stability with Russia. Take note, for Israel and Saudi Arabia and others, the document says that America's reasons for focusing on the Middle East will recede. That's quite a change. And in an attempt to impose a MAGA agenda on Europe, the Trump administration Exactly. So ትሪእዎ ኣለኹም ካልኣይ ድማ highlights from the new document ገለ ካብቲ ናይ US National Security Strategy እንታይ ይብላ ኣሎ re-establish strategic stability with Russia. ምስ ራሽያ ክንዕረቕ ኢና strategic stability ዝበሃል ድማ ከነተኣታትዊና ይብል ኣሎ goodbye ኤሮፓ ንስኻትኩም ራሽያ ክትማረኽ ክትሰዓር ተሓስብሎም ኩናት ክትገብሩ ተሓስብሎም ንሕና ወዲና ምስ ራሽያ ክንዕረቕ ኢና ይብል ኣሎ ካልኣይ the US will no longer prioritize the Middle East ማእከላይ ምብራቕ ድማ ፖለቲካ ናትናን ቀዳምነት ናትናን ኣይኮነን ሃገራት ዓረብ ሽግርኩም በዓልኩም ፈቲሕኩም ኣለዎም ደሓና ኣለዎም ቁጠባ ትገብርሎም ትወዲ ኣለ ዳርጂ ንሕና መፂና ቡ ዕግርግር ንገብረልኩም ጉዳይ የለን ብሎም ኣሎ ማእከላይ ምብራቅ እውን ቀዳምነት የብሉን Europe is facing a civilizational erasure ታትገደደ ድማ እዚያ ናይ ኤሮፓውያን ኣመና ቆጢዓቶም ዘላ ኤሮፓውያን ናቶም ስልጣነ ይቆትሉውን ይድምስሱን ስለ ዘለው ክንእርሞም ኣለና እዚያ ድማ ናይ ማጋ ምትትታው ኣብ ኤሮፓ ንክህልዩ ኤሮፓውያን ድማ ቀዳሞት ፈተውቱ ኮይኖም ዝነበሩ ናብ ፀላእቲ ገጾም ይቕየሩ ኣለዉ ባይ ዘ ወይ ብዛዕባ እዚ ነታ ናይ ኤሮፓ ፎሬን ሚኒስተር ሓቲቶም ኣለዉ እንታይ ኢላ መሊሳ ፅንሄ ኢላ ከስማዓኩም እየ ኢትስ ክሬዚ ኣማንዩ ንክትሰምዖ ዘገርም እዩ ካልኣይ ድሓን ኣብዚኣ ንእሽተይ ክውስኸልኩም እየ ኣብቲ ናይ ኤሮፓ ቀዲ ናብቲ ናይ ኤርትራ ከይመፀኹ ከለዉ characterizes Europe as an over-regulated censorious content. ከም ትሪእዎ ዘለኹም ብዛዕባ ኤሮፓ ቀፂሎም እንታይ ኢሎም ኤሮፓ እንታይ እዩ ኢሎም ክገልፅዎ ከለዉ ኣብቲ ናቶም ዶክመንት እንታይ ዝብል over-regulated continent lacks self-confidence. بحقتات لعلى عقمو حقتات زتأتاتو منقستي كم بدما أب نفسه زي تأمامن confidence زي بلو تواديره كعوتي هيبلني سلزي تواديره سلزي عوت حقتات غيرو نفسك كلاخل زفتن داغو كلاخل زفتن سلزي confidence زي كون يبلو ولو كابزنا العلي وردت كقاطمو مايكل يوروبيان of course زي ابزي channel زي بديت دفري خان بعلنا ما رحتنا اوروبا خمزي الكات زنتل تبلو نيركم እዚ ከም ዝመጽእ መዓልታዊ ንሪኦ ነርና ኩሉ ትኪኢላ ዝበሃል ኤክስፖርት ዝበሃል ዛረበ ዝነበረ ኤሮፓ ትጓሓፍ እያ ዘላ ናይ ብሓቂ ንውጥቀታ ዘቃላጥፉ መራሕቲ መሪፃ ዘላ ኡርሱላ ቫንደር ላየንን ጨፍራናታን ፍጹም ንኤሮፓ ዘርብሑ ይኮኑን ኢሎም ነይሮም ከም ንሪኦ ዘለና ድማ ዶናልድ ትራምፕ ባዕሉ ናቱ ናሽናል ስትራቴጂ ክነግሮም ጀሚሩ ኣሎ ከምኡ ድማ ናይ ሲቪላይዜሽናል ኢሬዥር ከም ትብሎ ዘለዎም ኣብዚ ድማ ብኢሚግሬሽን ንኢሚግሬሽን እዮም ዝፀርፉ ዘለዉ ብኢሚግሬሽን ገይሮም ኤሮፓ ነቲ ናቶም ስልጣንን ህዝብን
يدمسسون يغيرون الله سلازي نزي سقوم تخنوس دالنا زبل أنفيتهم الله taking advantage of American generosity كم لما لأن أمريكا لقاس النسي يمزمز ولو مزمستيو ناتهم ديفنس ناتهم وتدراوين كالن حيل خيمس كي جبروا أب أمريكا تسجعهم كان باراسايت زمصفونا زنبريو سلازي بزحوت إيت يبلو من يمزل ومزلو كالاي دما fails to take responsibility for its future نمزعيهم دما ملو حلافنت كوز زي كلو هواي كاس غفيلن نمزعيهم ملو حلافنت كوز زي كلو اشالات بلوهم قلقليهم نتيوم نيروبا مرحتي كم زغل يوم زلوهم مخنياتو أقام سقاطمهم واشنطن ترايك حق زوم زدليهم will be unrecognizable in 20 years or less أب أسرع عمد بحجي ويون تحتيو إيروبا نكتها للياقة بيت كتكونيها هذا بالقمقام كايوسيدو بمنتاي بقول تبع ما تخيل الله اي ولدون يوم زلو اي فاريون يوم زلو زبل دمالن كنه الى ماسكن كله تاب تويتر زلو اكتيفيست زناي ماغان بزعبو وي كبل زلو تصعدو نصنت علينا قصراي ولد يودلالو اوروبا دما نتناي مصنات ريكورد بقدمي تمرحو زلا نسايا بمبال كزاربو نرلنا قصيلون كاليت بيج نيرا باغيرنا هنودينا بزح سلو زغنت فايل سامرايز غبرون يروبزي قال دما immigration accelerating instability immigration ناتهم دما نتقلو لاو ناتهم يبللو birth rate collapsing ناي هصانات حدش زولو بيروبا انام قلقلنا طفني خيدالو free speech censored كم دما ناص حساب كمغلاصون كنترول ناغبرو يخدلو opposition parties suppressed كم دما نتهم تقاومت تنحنحتي بارتيታት دما ناي معباسن ناي مقادن مسرح يكادالو زي روي زغونه متتاو بوليتيكان أنبابرانا أوروباويانن يزرع زلو ويل أمريكا ناب إيرترا رجيم تشينج خدقبر كان لا يتاكو نيرم أوروبا ويل لو من أباخم ياتمتزالا تاقوداي خنياتو أبلع لإيرترا تزقاتم زنبرا يتزقم انجوي غيركم ما يخم أكافيكم ما يخم مليسكم ندادو وسيقكم يوم ويل لومي تاكو عسو دما ناباخم أغني علا بخميت وطوان رجي اسكي قال كابتي كنزكرو زقبان نابز مدرخ انكو قطراوي ግዛት ዝረዓመ እንታይ ገይሩ እንታይ በርኪቱ ናቶ ከመይ ማዕቢሉ ናበይ ገጹ ኸይዱ ኤውሮፓዊ ሕብረት ናበይ ነይሩ እንታይ ማዕቢሉ እስያ እንታይ ኮይኑ ሓደስቲ ሓይልታት ከመይ ኢለን መፅአን ቻይና ከመይ ኢላ ኣብዚ ሕጂ ዘላቶ ቦታ መፅያ ኣብዘን 30 ዓመታት ተፈጥረ እቲ ሕልሚ በሎ ባህጊ ናይ ኣዝዩ ውሑድ ሓይሊ ዘምፆ ፀገማት ን30 ዓመታት ክሳራ ይምፅ ናይ 30 ዓመታት ክሳራ ኣብቲ ዝሑል ኩናት ዝኸተመሉ ንዓለማዊ ሓድሽ ስርዓት ዝካውን ኩነታት ተፈጢሩ ነይሩ እንተዝኸውን እዚ 30 ዓመታት ኣንበይ ተኸስረን ሕጂ ብምሕዳራት ናይ ዋሽንግተን ዝመፅእ ዘሎ ለውጥታት ተርኢናዮ ኣብ መሰጋገሪ መድረኽ ኣለና ክንብል ንኽእል ትራንዚሽን ክልተ ቆፅራዊ ዝበሃል ርኢናዮ እዚ እንኮ ቆፅራዊ ዝበሃል ሓሊፉ ኣብ ምውድኡ ኣብ ምፅንቃቑ እዩ ዘሎ ግን ንዕኡ ክትክእ ዝኽእል ስርዓት መፅእ ኣሎ ድዩ ብኸመይ መንገዲ ክነንብቦ ንዕኡ ናይ መፃኢ ምዕባሌታት ናበይ ገፆም ክኸዱ ክእሉ ኢልና ከነንብብ ሕጂ ነዛ ዘለናያ ናይ ምስግጋር እዋን እያ ትበሃል ንዓ ብዕምቆት ከነንብባ ክንክእል ኣለና እዚ ምናልባት ኣብ ናይ ናፅነት በዓል ኣጋጣሚ ዝቐረበ ነጥብታት ብፍላይ ምስ መን ንሪኦ ሕጂ ስኢልና ስምዒታዊ ዝኾነ ናበባ ከይከውን ምእንቲ ወድዓውን ናበባ ክህልወና እቶም ቀንዲ ተዋሳእቲ ዝበሃሉ ወይ ዓበይቲ ኣክተርስ ዝበሃሉ ኣብዚ ዝሓለፈ 30 ዓመታት ዝረኣየ ምዕባለ ናበይ ገፁ ኸይድ ኣሎ ኢልና እንድሕር ኣቢልና ኣብቲ ምዕራብ ኣብ ውሽጢ 30 ዓመታት ዝተረኣየ ድኻማት እዚ ሕጂ ዝግለጽ ዘሎ እዩ ናቶ ኣሎ ድዩ የለን ከም ትሪእዎ ዘለኹም የዚ ጉዳይ እዚ ሓንቲ ካብዘን ዝገበረን ቅድሚ ናብ ኤርትራ ምእታውና ሓንቲ ኣገዳሲት ሓበሬታ ዘላ ብዛዕባ ቻይና እዩ ብዛዕባ ቻይና ኣሜሪካ ንቻይና ከነውድቓ ኢና ዝብል ሓሳብ ኦፊሻሊ ገዲፎም እዮም ቻይና ሃዝዎም ሓደ ፕሮፌሰር ማሕቡባኒ ዝበሃል ወዲ ሲንጋፖር ፖለቲከኛን ዲፕሎማትን ሓንቲ መፅሓፍ ፅሒፍ ነይሩ ቅድሚ ክንደይ ዓመታት ቻይና ህዝቦን ቻይና ስዒራ እያ ዝብል መፅሓፍ ብዙሕ ክሪቲክ ይወሃባ ነይሩ በት ኦፊሻሊ ኣብዚ ናይ ናሽናል ሴኪሪቲ ስትራቴጂ ናይ ኣሜሪካ ቻይና ስዒራ እያ ስለምንታይ ንቻይና ፀላኢት ኣይኮነትን ኢሎማ ማለት ቻይና ፀላኢት እያ
ኣባላሻዊት ንቻይና ክንቅርቅራ ክንውድቕ ኣለና ዝብል ዝነበረ ገዲፎሞ ቻይና መወዳደሪትና ኢና ኢሎም ኣሚኖም ቻይና መወዳደሪትና እያ ካልኣይ ኣሜሪካ እንታይ ኢሎም ኣብቲ ናይ ቀደም ናይ 1800 ስትራቴጂ ናቶም ደ ማንሮ ዶክትሪን ዝበሃል ናብኡ ክምለስ ኢና ኢሎም ስለዚ ኣብ ትሪእዎ ከም ዘለኹም ንቻይና ኣይነ ኣስራ ኣይነ ፍንቅላ ኣይነ ብላ released by the White House in the pages, a warning for Europe, saying Europeans face civilization erasure. Those words found in the president's national security strategy he's branded as, quote, a roadmap to ensure America remains the greatest and most successful nation in human history and the home of freedom on earth. ዕላማ ኣሜሪካ ሓያል ኮይና ንክትቅፅል እዩ ዝኩሉ ናሽናል ሴኩሪቲ ስትራቴጂ ትሪእዎ ኣለኹም ኣሜሪካ ሓያል ኮይና ክትቅፅል እንታይ ኣድልያ እዩ ስለዚ ካብቲ ዝወሃብ ዘሎ ሓበሬታ ቁፅሪ ሓደ እንታይ ዝብል ዘሎ ዌስተርን ሄሚስፌር ፕራዮሪቲ እዚ ፅቡቅ ጌርኩም ኣስተብህሉሉ ቀዳማይ ምዕራባዊ ኣሜሪካ ኣብቲ ኮንቲነንት ናታ ሰሜንን ደቡብን ኣሜሪካ ዝብሪኢኹም ኣለኹም ኣብ ኣትላንቲክን ሰላማዊ ውቅያኖስን ዘሎ ኣብኡ ይፎከስ ናታ ክትከውን ድሕሪ ሕጂ ኢሎም ስለዚ ብምብራቅ ኣትላንቲካዊ ውቅያኖስ ኣለና ስለዚ ላቲን ኣሜሪካ ኣብ ላቲን ኣሜሪካ ቬኔዙዌላ ዲያብ ካልእ ማንም ሓይሊ ክቐርብ የብሉን እዚ ናትና ግዝኣት እዩ ብንዩ ድማ ብፓሲፊክ ጌርካ ድማ ክሳብ በዓል ቻይና መፂኻ በዓል ጃፓን ዘሎ ናብኡ ከስፋሕፍሑ እዮም ንኤውሮጳ በዓልኩም ኣለኹም ጉዳይኩም በዓልኩም ሓዙ 2 ዓመት ሂብናኩም ኣለና ኖ ዓመትን ፈረቓን ገለ ሂብናኩም ኣለና ኔቶ በዓልኩም ክትቋፅርዎ ክትክብልለኩም ተዘየለ ንሕና ሶኬት ከነምልቑ ኢና ኢሎሞም ኣለዉ ቁፅሪ ክልተ እንታይ ብሎ The US address declares the America as it is the number one strategic focus, asserting the Trump corollary or cat Monroe doctrine ዝበሃል ማለት እዩ ካልኣይ military presence shift ናይ ወታደራዊ ህላወናቶም ድማ ለውጥ ክገብሩ እዮም plans to adjust global deployments are reducing forces in less critical theater to reinforce the western hemisphere ስለዚ ኣብ ብዙሕ ቦታታት ዘለዎ ወታደራዊ ዝርግሐ ጨቢጦም ኣብ ኣትላንቲካውን ኣብ ከባቢ ኣሜሪካ ክገብርዎ ምዃኖም እዩ ዝነግር ዘሎ ከምኡ ድማ ቻይናስ ሪፍሬምድ ሮል ንቻይና ድማ ዘለዎም ልዕሊ ቻይና ዝነበረ ጠማምታ ተቐይሩ ኣሎ ስኻ እንታይ ዝብል ኖ ሎንገር ፕራይመሪ ትሬት ድሕሪ ሕጂ ቀዳመይቲ ፀላኢትናያ ቀዳመይቲ ስግኣት እያ ዝብል ገዲፎሞ ቻይና is downgraded from an existential adversary to economic competitor ከምዚ ናይ ህላዌና ፈተና ዝኾነት ሃገር ወይ ከዓ ኤግዚስተንሻል ኣድቨርሰሪ ወይ ከዓ ንዓና ነዚኣን ተስዕርና ጥራይና ክንህሉ ንኽእል ዝብል ዝነበረ ተሓሳስባ ኣልዮም ሓንቲ ኢኮኖሚክ ኮምፒቲተር ቁጠባዊት መወዳድርትና እያ ኪኑ ቻይና ናባና ምሳና ክትዋጋእ ንዓና ከተውድቕ ብወታደራት ክትዓብሰና ትደሊ ሃገር ኣይኮነን ስለዚ ብቁጠባ ክትወዳደረና ንወዳደራ that's it ኢኮኖሚክ ኮምፒቲተር እያ and supply chain risk ከምኡ ድማ ምስቲ ቁጠባ ዝተሓሓዝ ድማ supply chain ማለት ድማ ቀረባት ናትና ካብኡ ዝመፅእ ስለ ዝኾነ ሪስክ ኣለና ኣብዚ ንታይዋን እንታይ ብሎ deterrence described as priority ዝኾነ ይኹን ታይዋን ዘጋጥም ምክልኻል ናይ ታይዋን ክሕይል ኣለዎ but conditional on allies stepping up US ስለዚ ነቲ ዘለዎም ኣብ ምስ ኣሜሪካ ዘለዎም ናይ ምግዛእ ወይ እውን ኣበርክቶ ናይ ቁጠባ ክዕብይዎን ተኺሎም ጥራይና ክንሕግዞም ንኽእል ከምኡ ድማ እንታይ ብላ ኣሎ US admits it may be overmatched militarily if allies don't contribute more ስለዚ ኣሜሪካ ንመጀመርያ ግዜ እንታይ ትብላ ኣላ እንድሕርቶም መሻርክታ ዘድሊ ገንዘብ ኣብ ምክልኻል ዘይ ኢንቨስት ዘይገብሩ ኮይኖም ምስ ቻይና ክወዳደሩ ዓቕሚ የብሎምን ቻይና ልዕለና ዓቕሚ ኣለዋ ኦቨርማች ልዕለና ብቅዓት ኣለዋ ኣብቲ ቦታ ትመፂና ክንዋጋእ ስለዚ ከምኡ ድማ ቀንዲ ኣገዳሲት ዘላ ቁጥሪ 3 ረይዎ ኖ ኣይዲዮሎጂካል ፍሬሚንግ እዚ ዴሞክራሲ ኣውቶክራሲ ገለ ዝብል ዝነበረ ገዲፎሞ እንታይ ማለት እዩ unlike past strategies ኣብዚ there is no democracy versus autocracy rhetoric China is treated as practical issue not an ideological enemy ስለዚ ንቻይና ብቁጠባ ሰፕላይ ቼን መኻል እንደበር ናይ ኣውቶክራሲ ድዮም ዲክታተራት ድዮም ወላ ኮሙኒስት ድዮም ዝብል ዘረባ ካብቲ ናሽናል ስትራቴጂ ኣልዮም ኣለዉ እዚ ዓብይ ሽፍቲ ዝበሃል ዘሎ ካልኣይ ፖሊሲ ሽፍቲ ድማ እንታይ ይብላ ኣሎ ኤንድ ኦፍ ሊበራል ኢንተርናሽናላይዜሽን እዚ ሊበራላዊ ዲሞክራሲ ዝበሃል ዝነበረ ንዑ ድማ ናብ ካልኦት ምስግጋር ዝግበር ዝነበረ ኣሜሪካ ትገድፈላ US policy is now explicitly not grounded in ideology መጀመርያ ፖሊሲ ናይ ኣሜሪካ ብኣይዲዮሎጂ ዝምራሕ ኣይኮነን ዘሎ ዓብይ ዜና እዩ ዝንባዕሉ ከምኡ ቀፂሎም 6 peaceful commercial relations with nations regardless of their governing systems ምዝኾነት ሃገር ቁጠባዊ ርክብ ንክገብሩ ፀገም የብሎም ብዘየገድስ እቲ ሃገር እቲ ዓይነት መንግስቲ ኣለዎ ዲሞክራሲ ዘለዎ ውልቃዊ መላኸ ሓደ ፓርቲ ድዩ ዘለዎ 6 ፓርቲ ድዩ ዘለዎ ንጉስ ድዩ ኣብቲ ሃገር ዘሎ ብዘየገድስ ምዝኾነ ናይ ቁጠባ ሽርክነት ክንገብር ኢና ዝብል ኢና ንርኢ ዘለና እዚ ድማ ሃገራት መሰል ኣለዎን ብዝደለይዎ መንገዲ ክመሓደራ ኣብቲ ውሽጠን ክንኣቱ የብልና እዩ ዝብል ዘሎ 6 peaceful commercial relations okay ከምኡ ድማ
competition with China framed as economic, with the ultimate stakes being winning the economic features. ስለዚህ እትኾይኑ በቲ ናይ ቁጠባ ውድድር እዩ ክንስዕር ድማ ኣለና እዚ ድማ ኣብ ነፍስኻ ተኣማሚንካ እትኾዶ ማለት እዩ US admits tariffs largely failed ከምኡ ድማ እቲ ታሪፍ ኣብ ልዕሊ ቻይና ዝገበርዎ ከም ዝፈሸለን ንቻይና ከውድቓን ከዳኸማን ከም ዘይከኣለ ብግምጣሉ ቻይና ኣዳፕት ክትገብር ክኢላ ከምኡ ድማ ነቲ ናታ ቁጠባዊ ማሕበራት መሊሳ ክትሕይሎ ክኢላ ሓድሽ ስትራቴጂ build an economic coalition against China ተኻላይ ስትራቴጂ ሕጂ እንታይ እዩ ቁጠባዊ ሽርክነታት ምስ ኩለን ካልኦት ሃገራት ጌርካ ንቻይና በይና ከተትርፋ ትኽእለሉ መንገዲ ክንፈጥር ኣለና እዚ ምስ ኮንጎ ዝግበር ዘሎ ኣብ ኣፍሪካ ምስ ሊብያ ዝግበር ዘሎ ኣብ ካልኦት ሃገራት ዝግበር ዘሎ ድማ እተን መሓዙት ምስ ቻይና ክኸዳ ዝኽእል ሃገራት ንምስሓብ ወይ እውን ካብ ቻይና ንምፍንታተን ዝግበር ዘሎ ህቀናይ ወላ ምስ ራሽያ ዝግበር ዘሎ ተሪኽሞ ንራሽያ ኣብ ጎኖም ጌርካ ንዓዓ ንበይና ንምትራፋ ዝፍተን ዘሎ ኩነታት ኢና ንርኢ ዘለና ኢትስ ኢንክሬዲብል ስለዚ ኦልሬዲ ተረዲዎም ከም ዘለዎን መንገዲ ክቕይሩ ተገዲዶም ከም ዘለዉ ኢና ንርኢ ዘለና ስለዚ ነዚ ኩሉ እንተሪኻዮ overall takeaways from ideology to pragmatism ስለዚ እቲ ናይ ኣሜሪካ ናሽናል ሴኪሪቲ ስትራቴጂ እንታይ ቀይሩ ኣሎ ካብ ኣይዲዮሎጂካዊ ኣካይዳ ናብ ተግባራዊ ወይ ብጭባጥ ክግበር ዝኽእል ኩነታት ከይዲ ኣሎ ከምኡ ድማ from global dominance to hemisphere focus ካብ ዓለም ለኻዊ ኣብ ልልገብት ዝነበረ ኣብታ ዞብኦም ሓያላት ንክኾኑ ከምኡ ድማ from military primary over China to economic competition management ስለዚ ብወታደራዊ ዓቕሚ ንቻይና ዶሚኔት ክንገብራ ኢና ዝብል ዝነበረ ገዲፍካ እንታይ ዳ ክትገብር ብቁጠባ ተወዳዲርካ ወይ እውን ነቲ ናይ ቁጠባ ናይ ቻይና ክትቋፀሮን ክትወዳደሮን ምፍታን ማለት እዩ ስለዚ ከምቲ ንሪኦ ዘለና ኣብ ብዙሕ ነገራት ተረዲዎም ከም ዘሎ ኢና ንርኢ ዘለና ታሪፍስ ፌይልድ contradictions and challenges ወይ ከዓ implication እንታይ ማለት እዚ for allies greater burden sharing expected ንመሓዙቶም እንታይ ይብልዎም ኣለዉ ዓብዪ ኣበርክቶ ክትገብሩ ኣለኩም especially in defense and supply chain resilience ስለዚ እቶም መሓዙትና ምሳና መሓዙት ክትኮኑ ትደልዩ ዓብዪ ኣበርክቶ ክትገብሩ ኣለኩም ንሕና ዝበልናኩም ክትገብሩ ኣለኩም ምንታይ ክንሕየል እንድሕር ኮይና ከምኡ ድማ for global order shifts from values based leadership to pragmatic interest driven policy ብዓለም ደረጃ ድማ value based ወይ እውን ብሓደ ዓይነት ኣተሓሳስባ ዘሎ ናይ ዲሞክራሲ ደገለ ዝበሃል ዝነበረ ገዲፍካ ሎሚ እንታይ ማለት እዩ ፕራክቲካል ተግባራዊ ዝኾነ ረብሓናትካ ድማ ምስ ኤርትራ ድምፅና ኣብ ረብሓ ዝተመርኮሰ እዩ ምስ ሱዳን ምስ ኢትዮጵያ ዲሞክራሲዮም ወይ እውን ናይ ዲሞክራሲ መንገዲ ኣለዎም ኢልካ ምስኦም ከምኡ ዝበሃል የለን ረብሓኻ ኣበይ ኣሎ ምስ ረብሓኻ መኻድዮም ዝብሉ ዘሎ ስለዚ ኤርትራ ሉላውነት ሓልያ ስለ ዝፀንሐት ረብሓ ሓልያ እንካን ሃባን ንኽትብል ዝበለፀ ዕድል ክፈጥረላ ዝኽእል ኣጋጣሚ ንርኢ ኣለና ሪስክስ እንታይ ሪስክ ክህልዩ ከምኡ ድማ for global order for China competition framed economic risk እንታይ ኣሎ alliance strains demands on allies may weaken coalitions እዚ እንታይ ይብላ ኣሎ እቲ demands on allies may weaken coalition እቲ ሪስክ ንሳቶም ዝርእይዎ ዘሎ እንታይ ከጋጥም ይኽእል እቲ ጠለባት ኣብ ልዕሊ እቶም መሻርክትና ንገብሮ ነቲ ዘለና ሽርክነታት ከዳኸመ ይኽእል እዩ strategic overreach ከምኡ ድማ overstretch ዘጋንታይ balancing hemispheric focus with Indo-Pacific commitments could dilute effectiveness ጅድማ ኣብ ዞባና ክነተኩር እናበልና ርሑቕ ከይድና ንገብሮ ስትራቴጂ ድማ ንሓትሕዱ ክገራጭወና ይኽእል እዮም ዝብሉ ዘሎ economic contradictions trade conflicts with allies may undermine coalition building against China ስለዚ እቲ ናይ ንግዲ ኣብ ነፍስና ጥራይ ከነተኩር ንፍትኖ ዘለና ኣብ ርሑቕ ምስ ክንገብሮ ንኽእል ሽርክነታት ምስ መሓዙትና ከበኣሰናን ከጣላናን ይኽእል ኢሎም ድማ ባዕሎም ሪስክ እንታይ ኣለና ኢሎም ይግምግሙ ኣለዉ ብሓፈሻ ኣሜሪካ ዓብ ለውጢ ገይራ ከም ዘላ ክንነግረኩም ንፈቱ እዚ ለውጢ እዚ ንፅቡቕ ድዩ ንሕማቕ ንሕጂ ድዩ ንሓዋሩ ብኸመይ ይክረአ ካላርስቲ ኮይኑ ኣዝዩ ኣገዳሲ መድረኽ ከም ዘለና ንኩሉ ኣስተብሂልካ ምርኣይ ድማ ኣገዳሲ ኮይኑ ይስምዓኒ ሕጂ ናብ ዞባና ሽፍት ክንገ In many parts of the world, rivalry between two men has shaped the course of nations. In Sudan, two generals have torn the country apart in a brutal civil war. Nearby in Ethiopia, two men plunged the nation into a devastating war as they too sought power and control. On the other side of the world, in Venezuela, the tussle between two men brought the country into political crisis. Now the same is happening again in South Sudan. Two men and their volatile rivalry may take the country to the brink of civil war. On one side is the President Salva Kiir, and on the other, his first Vice President Riek Machar. So what's their story? Both of them. እንታይ ንርኢ ኣለና ኣብዚ ኣሜሪካ ሓድሽ ስትራቴጂ ኣብ ኣፍሪካ ኣብ ተውፅኣሉ ዘላ ተመሳሳሊ ኩነታት ኣብ ዘለዎ እዩ ምክንያቱ እቲ ካንትሪ ስትራቴጂ ናይ ኣሜሪካ ነዚ ኩነታት እዚ ዘግሃደ እዩ ንሱ ድማ ኣፍሪካ
ببزح ጸገማት ብፍላይ ቀርን አፍሪካ ድማ ኣብ መንጎ ዝተፈላለዩ ሓይልታት ብዝግበር ዘሎ ኩነታት ሃገር ኣብ ሃገራት ማለት እዩ ኣብ ከቢድ ብድሆ ወዲቐን ኣለዋ ኣብ ሱዳን አልቡርሃን ምስ ሕሜት ብዝብል ሽም ዝገብርዎ ዘለዉ ናይ ፕሮክሲ ዎር ነቲ ሃገር ኣብ ከመይ ኣውሪድዋ ኣሎ ርኢና ኣለና ስለዚ ናይ ሱዳን ጉዳይ ወላ ሓንቲ መዛዘመ ዘይረኸበ ኣሜሪካ ግን ኣብዚ ጉዳይ እዚ መዛዘመ ክትገብር ከም ዘለዋ ክትዛረብ ጀሚራ ኣላ ኣብዚ ካንትሪ ስትራቴጂ ናቶም ከሪአኩም እየ ብዛዕባ እዚ ጉዳይ ዝረቂሖም ኣለዉ ካብኡ ቀፂሎም ኣብ ኢትዮጵያ ኣሚና ኢትዮጵያ ኦቨር ሲምፕሊፋዮም ገይሮሞ ኣብይ ኣሕመድ ምስ ደብረፅዮን ስቲል ናብ ኩናት ክኸዱ ከም ዝኽእሉ እዩ ዝረአ ዘሎ ኣብይ ኣሕመድ ምስ ፋኖ ኣብይ ኣሕመድ ምስ ሸነ ኣብይ ኣሕመድ ምስ ኣብ ዓፋር ዘሎ ሓይልታት ስለዚ ናይ ኢትዮጵያ ኢዝ quite difficult and very complex ግን ፌክ ዝኾነ ስቶሪ ኣራውን ንምሱ ተተሓሓዘ ስለ ዘሎ ንሕጂ ኣቃሊሎም እዮም ዘለዉ ኣብዚ ናይ ቢቢሲ ሪፖርት ባይ ዘ ወይ እዚ ንቕፅል ካልእ ተመሳሳሊ ወላ ብዓለም ደረጃ እዚ ዓበይቲ ሃገራት ንሓትሕቶም ዝባልዕሉ ዘሎ መድረክ እዩ ዘሎ ስለዚ ኣብ መወዳእታ እንታይ ኢና ንርኢ ዘለና ነገራት ኣዝዮም ከበድትና ኮኑ ይኸዱ ስለ ዘለዉ መጀመርያ ኣብዚ ሕጂ ንመን እዮም ዝርዩ ዘለዉ ጉዳይ ናይ ደቡብ ሱዳን ለደቡብ ሱዳን ዘለኹም ኩነታት ናይ ደቡብ ሱዳን ካብ ግዜ ናብ ግዜ እናበኣሰ ይኸይድ ከም ዘሎ ኢና ንርኢ ዘለና ኣሜሪካ ድማ ወላ እኳ ነዚ ሃገር እዚኣ እንተደይረቑ ሓታ ናይዚ ሃገር እዚኣ ሽግር ብተደጋጋሚ ክትዛረበሉ ፀኒሃያ ኣብ መንጎ ክልተ ሓይልታት ሲልቫ ኬርን መሻርን ዘሎ ጉዳይ ኣብ ሓደ ኣብ ዝኾነ ይኹን ግዜ ናብ ኩናት ክኸይድ ከም ዝኽእል እዩ ዝንገር ስለዚ ቀርኒ ኣፍሪካ ናይ ሱዳን ጉዳይ ኣብ ኣዝዩ ዝሕዝን ኩነታት ኣሎ እናበልና ከለና እዚ ንሪኦ ዘለና ናይ ሱዳን ንጎምሸት ንሪኦ ዘለና ደቡብ ሱዳን ተጎረቤት ናታ ናብኡ ትኸይድ ኣላ ናይ ኢትዮጵያ ጉዳይ እውን ካብኡ ዝሓይሽ ኣይኮነን ኣብ ሶማልያ ዘሎ ኩነታት ኣሜሪካ ብዝገለፆ ኣብ ዝቐረባ እውን ኣዝዩ ሓደገኛ እዩ ዘሎ እዮም ኢሎም ናይ የመን ጉዳይ ክንደይ ግዜ ሪፖርት ጌርናልኩም ኣለና ስለዚ ጅቡቲ ጥራይ ኣብቲ ከባቢ ኤርትራ ኦፍኮርስ ውሽጣዊ ኩናት ነቲ ሓደ ድወጋሉ ሃገር የለን ኤርትራ ኣብ ኤርትራ ከምኡ ዝበሃል የለን ብሓፈሻ ኣብ ጅቡቲ ስቲል ከማቶም ተደይኮነ ምቅንቃን ወይ ምትፍናን ኣሎ ስለዚ እቲ ዞባና ኣብ ከመይ ኩነታት ወዲቑ ከም ዘሎ ንምግንዛቡ ዝኣክል ኢና ንገብር ዘለና እዚ እቲ ሓደ እዩ ኣሜሪካ ግን ብዓይኒ እዚ ጥራይ ኮነት እንትሪኦ ዘለና እቲ ጉዳይ እቲ ካልእ ጉዳይ ድማ ኣሎ እሱ ድማ ነዚ ድማ ወሲኾም እዮም ዝርእይዎ ዘለዉ Ethiopia released a strongly worded statement addressing the long-standing dispute over water rights. This document was issued just days ahead of pivotal meetings scheduled to take place in Burundi. These upcoming talks are widely viewed as a potential turning point, as they may determine whether the Cooperative Framework Agreement, CFA, and the Nile River Basin Commission, NRBC, will officially enter into force. The ministry's statement focused heavily on the legal history of the river. It explicitly criticized what it termed colonial-era treaties. Historically, agreements signed in 1929 and 1959 ስለዚ እንታይ ኢና ንርኢ ዘለና ከምቲ ቅድሚት ንሪኦ ፀናና ኣብ መንጎ ኢትዮጵያን ግብፅን ዘሎ ድማ ካብ መዓልቲ ናብ መዓልቲ እናከፍአ ዝኸይድ ዘሎ ኩነታት ንርኢ ኣለና ኢትዮጵያ ንግብፂ ሂባታ ዘላ ድማ ኣዝዩ ኣቆጣዕን ግብፃውያን ድማ ኣብ ዝኾነ ይኹን ሞሜንት ስጉምቲ ክወስዱ ከም ዝኽእሉ እዩ ዝንገር ዘሎ ኣዝዮም ተቆጢዖም ከም ዘለዉ ስለዚ ኣሜሪካ ብኩሉ ዓይኒ እያ ትሪኦ ዘለና እቲ ቦታ እቲ ስለዚ ካብዚ ተበጊስና ክንሪኦ ከለና ኢና እቲ ንእሽተይ ነዚኣ ፅንሂላ ከሪአኩም እየ ኣብቲ ካንትሪ ስትራቴጂ ክምለስ ከለና ሕጂ ብዙሕ ነገር ክትርኢ ትኽእል ኢኹም መጀመርያ 30 ገፃት ዘለዎ እዩ ነይሩ እቲ ስትራቴጂ ካብዚ 30 ገፃት ብዛዕባ ኣፍሪካ ኣብ ክንደይ ተዛሪቦም ኣለዉ እስኪ ፍርቂ ገፅ ጥራይ ዘይኮነ ከዓ ወላ ክልተ ፓራግራፍ ክትብለን ትኽእል ኢኻ ስፔሲፊክሊ ንኣፍሪካ ኢሎም ገይሮሞ ዘሎ ማለት እዩ እዚ ሕጂ ኣብ ናይ ኣሜሪካ ዓይኒ ኣፍሪካ ክንደምንታይ ታሕቲ ወሪዳ ከም ዘላ ወይ እውን ክሳብ ክንደይ ትሑት ዝኾነ ኣጠማምታ ኣብ ልዕልያ ከም ዘሎ ንክንግንዘብ ኢልና ኢና ብዙሓት ኤርትራውያን እውን ሸር ክገብርዎ ይረአ ኣሎ which is good ስለዚ ብዛዕባ ኣፍሪካ ክረኦ ከሎ ዝብልዎ ዘሎ መጀመርያ ሶም እንታይ እዮም ዝብሉ ዘሎ America first strategy centers on sovereignty, national interest and prioritizing US citizens and workers. ስለዚ ናይ ኣሜሪካ ስትራቴጂ በኣፍሪካ ይኹን ብዓለም ኣብ ናይ ኣሜሪካ ረብሓ ዘተኮረ እዩ እዚ ከዓ ልኡላውነት ኣሜሪካ ናይ ኣሜሪካ ረብሓ ከምኡ ድማ ቀዳምነት ንኣሜሪካ ካምፓኒታትን ዜጋታትን ሰራሕተኛታትን እዩ correction of past errors critique post Cold War policies of globalism, free trade, and overextension emphasizes Trump's course correction. Donald Trump መንገዲ ክቕይር እየ ክብል ከሎ እንታይ ዓይነት መንገዲ ንምቕያር እዩ ቅድሚ ሕጂ ዝተኻየደ ከምታ ፕሬዚደንት ኢሳያስ ክብላ ፀንሐ ኣብ ዝዑል ኩናት ኣብ ግዜ ዝዑል ኩናት ወይ እውን ዝዑል ኩናት ምስ ተዓወትና ዝተኸተልናዮ ሰፊሕ ዝኾነ ዓውለማ ወይ ከዓ ግሎባሊዝም ከምኡ ድማ ናፃ ዕዳጋ ወይ ናፃ ትሬድ ንግዲ ናፃ ንግዲ ተባሂሉ ምስ ኩሉ ዝግበር ዝነበረ ኦቨር ኤክስቴንሽን ማለት ድማ ልዕሊ ዓቕምካ ምዝርጋሕ ነዚ ገዲፍካ መንገዲ ዓሪኻ
ኣብ ከባቢኻ ጥራሕ ሓያል ክትከውን ኣለካ ምስ ኣገደሲ ድማ ሽርክነታት ክትገብር ኣለካ ዝብል እዩ ፒስ ትሩ ስትሬንግስ ካልእ ሰላም ብሓይሊ ሓያላት ክንከውን ኣለና ሰላም ንኸንዕቅብ ስለዚ ወታደራዊ ቁጠባዊ ቴክኖሎጂካዊ ሱፕሪዮሪቲ ክህልወና ኣለዎ ፀብለልትነት ክህልወና ኣለዎ ዝብል ነዚ ኢንቨስትመንት ክንገብር ኮይና ድማ ፀጋታትና ኣብዚ የድሊ ከነባኽን የብልናን ዝብል እዩ ሓምሸቲ ድማ ናን ኢንተርቨንሽኒስት ባየስ ብዝተኻለና መጠን እንታይ ማለት እዩ ሃይ ባር ፎር ፎሬን ኢንቮልቭመንት ባት ፍሌክሲብል ሪያሊዝም ኢን ዲፕሎማሲ ስለዚ ኣብ ካልኦት ሃገራት ዘይምትትታው ወይ እውን ናይ ምትትታው ፖሊስናትና ኣፀቢቕና ክንዕፅሮ ኣለና ኣገዳሲ እንተኮይኑ ጥራይ ተደይ ኮይኑ ኣብ ናይ ሃገራት ውሽጣዊ ኩነታት ክንኣቱ ወይ እውን ሬጂም ቼንጅን ካልእን ምግባር ከነወግድ ኣለና እዮም ዝብሉ ዘለው ካልእ ፕራይመሲ ኦፍ ኔሽንስ ዝኻ ኔሽን ስቴትስ ኣስ ፈንዳሜንታል ዩኒትስ skepticism toward transnational institutions exactly ታይብልሎ መሰረት ናይቲ ኩሉ ክንገብሮ እንደል ድማ ኔሽን ስቴት as fundamental units ኩሉ ትንገብሮ ምስ ሃገራት ከም በዓል ዩሮፒያን ዩኒዮን ዝበሃል ወይ እውን ኢጋድ ዝበሃል ወይ እውን I don't know ኣዚያን ዝበሃል ከምኡ ኣሜሪካ ኣይትደልን እያ ስለምንታይ ትስክሪት ይደሊ ሃገራት ክእከቡ ከለዉ ንኣሜሪካ ዓብይ ፓወር ሓይሉ ኣለዎም ኔጎሽት ክገብርዋ ስለዚ በብንኣሽቱ ኔጎሽት ክገብርዋ እያ ትደሊ ብኡ መንጠር ድማ ዶናልድ ትራምፕ ኣብ ስልጣን ካብ ዝመፅእ ንኤውሮጳዊ ሕብረት ነታ ፕሬዚደንት ናይ ኤውሮጳ ሕብረት ክረኽባ ይደልን እዩ ምስ መን ይራኸብ ምስ ናይ ጀርመን ምስ ናይ ጣልያን ምስ ናይ ዩኬ ኣብ ኣሜሪካ ክኸዱ ከለዉ ይሓፍሩ እዮም ምስ ዓብ ቁጠባ ክትወዳደር ኣይትኽእልን ኢኻ ኤውሮጳዊ ሕብረት ክመፁ ከሎ ግን ዓብ ቁጠባ እዩ ስለዚ እዝን ክብል ይኽእል እዩ that's why ኣሜሪካ እንታይ ይመርፁ ኣለዉ ሕብረት ኣፍሪቃ ገለመለ ዘይኮነ ከም ሃገራት ሃገር ብሃገር ምስኦም ኢና ዲል ክንገብር ዘለና ዝብል ኮንሰፕት ኢና ንርኢ ዘለና ስለዚ ከምኡ ድማ ናሽናል ጎልስ ንኣሜሪካ ቀዳምነት ናታ ድማ ፕሮቴክት ሶቨሬኒቲ ቦርደርስ ኤንድ ኢንፍራስትራክቸር ስለዚ ንዓታቶም ልኡላውነቶም ዶባቶም ከምኡ ድማ ትሕተ ቅርፅናቶም ከተኩሩ ከም ዝኽእሉ build the world's most powerful military and nuclear deterrent ስለዚ ወታደራዊ ዓቕምናትና እቲ ዝሓየለ ክኸውን ክኽእል ኣሎ ከምኡ ድማ reindustrialize ኢንዱስትርያላዊ ዓቕምናትና ደጊምና ክንሕይሉ ኣለና ቁጠባ ናይ ኣሜሪካ ድማ ከም ብሓድሽ ክንሃንፁ ኣለና እዮም ዝብሉ ዘሎ ብዛዕባ ኣፍሪካ ዳንታይሎ ብዛዕባ ኤርትራ ካብ ከመይ ጠቂሶማ ንዝብል ድማ ንርኢ ኣፍሪካ ምስ በሉ ካብታ ፋይል ኣብ ኣኸላ ቀዲሐ ደምፃኽዋ እዚኣ for far too long America policy in Africa has focused on providing and later on spreading liberal ideology ስለዚ ናይ ኣሜሪካ ፖሊሲ ኣብ ኣፍሪካ ጌጋ ከም ዝነበረን ክእርሞ ከም ዘልዩን እዮም ዝገልፅ ዘለዉ ንነዊሕ እዋን ናብ ምንታይ ዘተኮረ እዩ ነይሩ ምሕጋዝ ፕሮቫይዲንግ ናይ ጥዕና ድዩ ናይ ገለ ሓገዝ ትብ ቀሲልካ ድማ እንታይ ነቲ ሊበራል አይዲዮሎጂ ናይ ዲሞክራሲ ናይ ገለ ንዑ ከም ትዝርግሕ ንዑ ክዝርግሓሉ ትኽእል መንገዲ ምፍጣር እዩ ነይሩ The United States should instead look to partner with selected countries to ameliorate conflicts, foster mutually beneficial trade relationships, and transition from a foreign aid programs paradigms to an investment and growth paradigm capable of harnessing Africa's abundant natural resources and latent economic potential. ስለዚ ኣሜሪካ ድሕጂ ብኸመይ ክትክእል ኣለዋ እዮም ዝብሉ ዘለዉ ምስ ውሕዳት ሃገራት select countries ውሕዳት ሃገራት ንዓና የዋፁና ምሳና ክኸዱ ክእሉ እዮም ርግኣትን ከምኡ ድማ ናይ ተዋሓደቲ መንግስቲ ዓቕሚ ኣለዎ ንብሎ ምስኦም ክንወግን ኣለና እዚ ኸ እንታይ እዩ ንክልቴና ከረብሕ ዝኽእል ናይ ትሬድ ሪሌሽንሽፕ ናይ ንግዲ ዝምድናታት ክንገብር ኣለና ካብ ናይ ፎሬን ኤድ ወይ እውን ብረድኤት እናገበርካ ንገብሮ ዝነበርና ዝምድናን ኣተሓሳስባን ወፂና ኣብ ናይ ኢንቨስትመንትን ናይ ዕቤትን ሓድሽ ኣተሓሳስባ ፓራዳይም ማለት ሓድሽ ኣተሓሳስባ ክንብሎ ንኽእል ኢና capable of harnessing Africa's እዚ ናይ ኣፍሪካ ፀጋታት ክንጥቀም ልዕሊ ኩሉ ድማ ብሕጂ ክመፅእ ዝኽእል ዓብይ ቁጠባዊ ጭዋዳ ናይ ኣፍሪካ እውን ክንጥቀመሉ ምንታን ኣብ ናይ ኢንቨስትመንት ዘተኮረ መኣዝን ክንክተል ኣለና ዝብል እዩ ኣብዚ ሕጂ እንታይ ይብሉ ኣለዉ opportunities for engagement could include negotiation settlements to ongoing conflicts ስለዚ ገለ ናይ ፅምዶ ዕድላት ዘለዉ ኣብኡ ይብሉ ኣለዉ ኣብ ሽግራት ንፈትሓሉ ዘለና ንኣብነት ናይ ዲሞክራሲያዊት ሪፐብሊክ ኮንጎ ምስ ሩዋንዳ ዝነበረ ካልኣይ ድማ ሱዳን ስለዚ ናይ ዲአርሲ ሩዋንዳ ድሮ መዕለቢ ጌርና ኣለና ኔክስት ስቴፕ ድማ ሱዳን እዚ ሱዳን ኣተኩረናቶም ከም ዘላ ንሰማዕ ኣለና ካብኡ ቀፂሎም ድማ preventing new ones ሓደሽቲ ኩናት ንኸይመፁ ድማ ክንዓግት ኣለና ሓድሽ ኩናት ወይ ዕግርግር ከይመፅእ ክንዓግት ኣለና ናይ መን ኢትዮጵያ ኤርትሪያ ሶማልያ ስለዚ ኢትዮጵያ ኤርትራ ሶማልያ ዘሎ ድማ ገና ይጀመረና ኣሎ ከይጀመረ ክንዓግቶ ኣለና ስለዚ ናብ ኣቢ ዓመት ተደዊሉ ዝነበረ እንታይ ምዃኑ ንምርዱ
ንለባም ኣምተሉ ከም ዝኾነ ኢና ንርኢ ዘለና ኣካል ናይቲ ስትራቴጂ ግዝያዊ ስጉምቲ ዘይኮነ ኣካል ናይቲ ስትራቴጂ ኣብይ ኣሕመድ ኣሜሪካ ትድግፈኒ ኣነ ኤርትራ ክወርር ዝብል ዘሎ ውፁእ ሓሶት ጥራይ ዘይኮነ እንተ ጌርካ ይኸስሕና ኢኻ ጥራይ ኣንጻር ረብሓ ናይ ኣሜሪካ እዩ ስለዚ እዚ ሓደ ካብቲ ኣብይ ኣሕመድ ድሕር ክወርር እየ ኩናት ገብር እየ ናበለ ዛዕገርግር ዝነበረ ከምዘይከውን ድማ ዝፈልጥ ዘሎ ኣካል ናይቲ ኣሜሪካ ነዚ ስትራቴጂ ስለዘይትግፎ እዩ ቀፂሉ ድማ እንታይ ይብላ ኣሎ ስለዚ ናይ ኤርትራን ኢትዮጵያን ዝኾነ ይኹን ኩናት ንኸይመፅእ ጠጠው ከነብል ኣለና ይብሉ ኣሎ as well as actions to amend our approach to aid and investment ከምኡ ድማ ኣብ ኣፍሪካ ዝነበረና ስትራቴጂ ናይ ረድኤትን ናብ ኢንቨስትመንት ገፅና ክንቅይሮ ኣለና example the Africa Growth and Opportunity Act ዝበሃል እዚ ምስ በዓል ሩዋንዳ ንገብሮ ኣለና ወይ ከዓ DRC ንገብሮ ኣለና we must remain wary of resurgent Islamist terrorist activity in parts of Africa while avoiding any long-term American presence or commitment. ስካልዳ እንታይ ይብሉ ኣሎ ካልእ ናይዚ እስላማዊ ጥርናፈታት ዝበሃል ዘሎ ንዑ ድማ ክንዓፁን ጠጠው ከነብልን ክንፅዕር ኣለና ግን ሓንቲ እንታይ ይብሉ ኣሎ ብዝኾነ ይኹን መንገዲ ነዊሕ እዋን ክኣስረና ዝኽእል ዓይነት መብፅዓ ክንገብር የብልና ስለዚ ልዑል ጥንቃቐ ክንገብር ኣለና ይብሉ ኣሎ ስለዚ ኣብ መወዳእታ መደብ ንምታ ናቶም እንታይ the United States should transition from an aid focused relationship with Africa to trade and investment focused relationship favoring partnership with capable reliable states committed to opening their markets to US goods and services ስለዚ ምስ ኣፍሪካ ድሕሪ ሕጂ ብረድኤት ናይ USAID ዝበሃል ወይ ረድኤት ድዩ ገለ ናይ ጥዕና ድዩ ገለ ናሃብና ንገብሮ ዝነበርና ዝምድና ገዲፍና ምስ ብኢንቨስትመንት ብወፍሪ ብቁጠባ ክንተኣሳሰር ኣለና ግን ምስ መንከ ይብሉ ሃገራት ዓቕምናተን ድልዱል ዝኾነ ዘተኣማምና ምስ ኣሜሪካ ርክብ ክገብራ ዝኽእላ ንናይ ኣሜሪካ ካምፓኒታት ድማ ዕዳገን ክኸፍታ ዝኽእላ ክኾና ኣለወን ይብሉ ኣለዉ an immediate area for US investment in Africa with prospect for a good return on investment include an energy sector critical minerals development ስለዚ ናይ ኤነርጂ ከምኡ ድማ ናይ ማዕድናት ቅልጥፍ ዝበለ ዝምድናታት ክንገብር ንኽእል ይበሃል ኣሎ ስለዚ ዝተፈላለዩ ዝምድናታት ንክገብሩ ይጓዩ ከም ዘለዉ ኢና ንርኢ ዘለና ነዛ ዘረባ እዚኣ ቅድሚ ሒደት መዓልታት ማርኮ ሩቢዮ ነጊርና ነይሩ እዩ say we're going to help you with your healthcare needs. Then we would drive over to Northern Virginia somewhere, find an NGO, one of these organizations, give them all the money, tell them go to this country and do their healthcare program for them. That NGO would then take about some percentage of that money for their overhead and administrative costs. And by the time it got down to it, the host country had very little influence. Exactly. ብዛዕባ ጉዳይ ናይ NGO ክሳዕ ክንደይ ብልሽውና ይፈጥር ከም ዝነበረን እቲ ገንዘብ ክትሕግዞ ዝሓሰብካ መብዛሕትኡ ኣብ ናይ NGO-ታት ዕላማታትን ኣብ ዘየድሊ ብልሽውናን ዳይ ዝኸይድ እምበር ናብቲ ክትሕግዞ ወይ እውን ክሰርሓሉ ዝሓሰብካ ዕላማ ይኸይድ ከም ዘይነበረን ስለዚ ዝኾነ ይኹን ሓገዛት ክትገብር ተኮይንካ እውን ብቐጥታ ምስተን ሃገራት ተዘራሪብካ ኣብቲ ሃገራት ክግበር ዝኽእል ተግባራዊ ስራሕ ዳይና ክንፍትን ዘለና ንመለስ ኣብቲ ዓንተበት ክንክፍ ዘበልኩኹም ነዚ ጉዳይ እዚ ፅቡቅ ገይሩ ክርድኦ ዝኻለ ሰብ ኣቐዲሙ ኤውሮፓዊ ሕብረት ነይሩ ኣሎ ክብለና ኽእል እዩ ግን በየናይ ህላወ እንታይ ዓይነት ህላወታት ስለ ዘለዎ እዩ ነቲ ኣብ እንኮ ቆፅራዊ ዓለም ናብ ምምፃእ ዝተዋስኡሉ ተጨባጢ ኮይኑ ድዩ ፖሊሲታት ተሰሪሕሉ ድዩ እንታይ ኣሰራት ገዲፎምለን በይኑ ከባቢታት ኢልካ ክዝረብ ከኣል እዚ ሕጂ ዘሎ ኩነታት ግን ነቲ ምስግጋር ወይ ትራንዚሽን ዘጉልሕ ኩነታት እዩ ዘሎ ቶም ዓበይቲ ተዋሳእቲ ዝበሃሉ ኣሜሪካን ድሕር ሰሪዕና ከም ቀዳመይቲ ናይ ኣሜሪካ ፖሊሲታት ኣብ ዝሓለፈ 30 ዓመታትን ሕጂ እንታይ ይኸውን ኣሎ ትራምፕ መፂኡ ንብዙሕ ነገራት ይሐቁን እዩ ዘሎ ብዙሕ ኣርስታት ኣሎ ሓደ ክዝረበሉ ዝከኣል ግን እቶም ንእንኮ ቆፅራዊ ስርዓት ንምህናፅ ወይ ንምስራት ክህልው ኣለዎም ተባህሉ ክልታት ናይ ፅልዋ ምዕባይ ተረጋጊጹ ኣይተረጋገፀን እዚ ሕጂ ትራምፕ ዝዛረበሉ ዘሎ ብዓለም ደረጃ ናይ ኣሜሪካ ፅልዋ ናይ ኣሜሪካ ሓይሊ ከተረጋግፀሉ ትኽእል ኩነታት ክትፈጥር ምእንቲ ምስ ኣሜሪካ ዓባይ ንምግባር ዝበሃል ኣተሓሳስባ ንገዛእ ርሱ ዘረጋግፆ ነገር እንድሕር ኣሎ ኮይኑ እቲ ተኣወጀ ፖሊሲታት ኣይሰርሐን ኣሜሪካ ብቁጠባ ታዝሓየለት ክትከውን ተባሂሉ ተዘርበሉ ሽዑ እንኮ ቆፅራዊ ስርዓት ናይ ሓደ ሓይሊ ናይ ሓደ ወገን ፅልዋ ንሱ ከዓ ናይ ዓለም ፀጋታት እናገበትካ ይኹን እናወሰድካ
እዚኣ ዝብላ ዘሎ ወላ ሓንቲ ቃል ክንውስኸላ ንኽእል የለን ስለዚ ኣሜሪካ ድሕሪ ነዊሕ ዓመታት ምንቅስቓሳ እስትራቴጂናታ ክትቅይር መሪፃ ኣላ ምናልባት ቡጌራ ድማ ናብ ፅቡቅ ደረጃ ክትከይድ እሞ ኣብ ዘይተደልየ ሓደጋታት ካብ ትፈጥሮ ድማ ንዓለምና ሰላምን ርግኣትን ክትባ ተስፋ ንገብር በዚ ኮይኑ በቲ ዓለምና ትቕየር ኣላ ሕጂ ኣብቶም ዘይቅየሩ ጎረባብትና ክምለስ ምክንያቱ ንሕና በዞም ዘይቅየሩ ጎረባብቲ መኺልና ስለ ዘለና መሰረታዊ ነገር ስለ ወንዙ እንዴት ነው የሚያያዘው የሚለውን ሰፋ አድርገን ለማየት እንሞክር። አንደኛው ነገር ኢትዮጵያ የቀይ ባህር ባለቤት ብትሆን ወይም ደግሞ የባህር በር ብታገኝ ምንድነው የሚሆነው የሚለው በደንብ መታወቅ አለበት። ምክንያቱም አንደኛው ነገር ከፍተኛ የሆነ የኢኮኖሚ መነቃቃት ኢትዮጵያ ውስጥ ይፈጠራል። ይሄ ከፍተኛ የሆነ የኢኮኖሚ መነቃቃት ኢትዮጵያ ውስጥ የተለያዩ የውጭም ሆነ የሀገር ውስጥ ኢንቨስተሮች ኢንቨስት እንዲያደርጉ ያደርጋል። የኢትዮጵያ ሕዝብ የኢነርጂ ፍላጎቱ በከፍተኛ መጠን ይጨምራል። እንደ ሀገር ያለን ከምትሪእዎ ዘለኹም ህውተታናቶም መወዳእታ ስለ ዘይብሉ እንታይ እዮም ዝብሉ ዘለዉ መጀመርያ ካብቲ ኣብ ደገ ባሕሪ ከምንጥል ኢና ዝብል ዝነበረ ሕጂ ናብ ምንን እዮም ቀይሮሞ ዘሎ ስትራቴጂ ስለዚ ኣክሰስ ቱ ናብ ቀይ ባሕሪ ክመፅእ እንድሕር ኮይና ብዓብዩ ስለምንታይ ኢና ንሕና ናብ ቀይ ባሕሪ ክመፅእ ንግብፂ ሕማቅ ኮይኑ ዝስምዓ ኩሉ ነገር ናብ ግብፂ እዮም ኣሰጋጊሮሞ ዘለዉ ምክንያቱ ናብ ባሕሪ እንተሰጊርና ቁጠባና ፀቢቑ ክዓብዩ ኣፀቢቑም ዓበየ ድማ ፀዓት ክንደሊ ኢና ፀዓት ስለንደሊ ድማ ሽዑ እንታይ ክኸውን ይብሉ ኣለው ዲጋታት ክንሰርሕ ኢና ኢሎም ስለ ዝፈርሁ ዘለዉ ዲጋታት ምሰራሕና ማይ ክሓፅረና ካብ ዝብል እዩ ስለዚ ኤርትራ ተቃሊሳ ናፅነታ ንክትረክብ ዝገበረታ ግብፂያ ኣብ ዝብል መደምደምታ በፂሖም ፕሮፓጋንዳ ክሰርሑ ጀሚሮም ኣለዉ እዚ ከዓ ኣብ ልዕሊ ኤርትራ ንሕጂ ጥራይ ዘይኮነስ ንወለዶታት ዝቕፅል ፅልኢ ንክዘርኡ ተበጊሶም ከም ዘለዉ በዚ ኣጋጣሚ ክንርዳ የድሊ ስለዚ እንታይ ኢና ንድር ዘለና ኩሉ እቲ ዝግበር ዘሎ ኩነታት ከመይ ጌርካ ነዚ ሕጂ ኣብዚ እዋን ምስላጥ ኣብዎም ዘሎ ጉዳይ ናብ ዝመፅእ ወለዶ እውን ከተሰጋግሮ ትኽእል at the core Egypt's Nile philosophy is simple upstream countries must never fully stabilize because stability means development and water use ብሓፈሻ ማይ ኣብ ካልእ ቦታ ኣሎ ምስ ግብፂ ዘለኩም ሽግር የቃፅል ፀገም የብልና ንሕና ንኤርትራ ግን ኣብቲ ጉዳይ ናይ ግብፂ ኣይትእትውዋ ኢና ንብል ዘለና ግን ብዘይ ኤርትራ ፕሮፓጋንዳ ናቶም ኣይሰርሕን እዩ ስለምንታይ ፋኖ ይስዕሮም ኣሎ ሸነ ይስዕሮም ኣሎ ህወሓት ድማ ክገድፈሎም ኣይክድን እዩ ኩላቶም እዚኣቶም ስለምንታይ ትሰዓሩ ኣለኹም ንዝብል መልሲ ስለዘየለ ምስ ኤርትራ ኣላጊብካ ምዝራብ እዩ ወይ እውን ግብፂ ብካልእ መንገዲ ትመፀና ኣላ ወይ እውን ዘይንፈልጦ ሸይጣን መፂና ኣላ ኢኻ ትብል 2015 but they have put aside and the Egyptians are hesitant and also sabotaging some moves of Ethiopia but that shouldn't have been the case among brothers. Now we are seeing an effort, it's a futile attempt, I would call it, an effort to encircle Ethiopia, where some countries which don't see eye to eye to Ethiopia, some countries which are quote-unquote potential enemies in terms of history and now, like Eritrea, like Egypt, they are trying to encircle Ethiopia, trying to get every country on board so as to abort and to stop Ethiopia's aspiration to have access to the sea. I don't see why the Egyptians benefit out of it by trying to stop what is ኣታሓወይ ኣታ ሰብኣይ ሓወይ ካይለ ኢኻ እቲ ተሓወይ ከማን ስቕኢልካ ትዋሃብ ቃል ኣይኮነትን ሕማቕ ዳካ ባፍና ክነውፅ ኣይደለና እምበር እንታይ ዝብል ዘሎ መሲልኩም እዚ ሰብ እዚ ኣብዚ እዋን እዚ ካብ ንሪኦ ዘለና ግብፂን ካልኦት ፀላእትና ሓውና ክብለና ፅንሒ ግብጥል ኢሉ ፀላእትና ታሪካውያን ፀላእትና ይድብለና ንዓና ንኤርትራ ማለት እዩ ክኸቡና ጀሚሮም ኣለዉ ይብል ኣሎ ስለዚ ንዝተፈላለዩ ሃገራት ኣንፃርና እናሰለፉ ክኸቡና ይጅምሩ ኣለዉ ንሕና ባሕሪ እንተረኸብናሲ ግብፂ እንታይ ጎድላ ናይ መን ባሕሪ ኢኻ ክትወስድ ናይ መን ባሕሪ ኢኻ ክትኣቱ ኣንታ እዞም ሰባት እዚኣቶም ጥዕና የብሎምን ስለዚ እቲ ሕልምናቶም ወይ እውን እቲ ኣጀንዳ ናቶም ናይ ጥዕና ኣጠቃቅማ ናይ ባሕሪ ከም ዘይኮነ ኢና ንርዳእ ማለት እዩ ስለዚ ናይ ባሕሪ ኣጀንዳታት ናቶም ብዝሰፍሐ መልክዕ ፕሮፓጋንዳ ናብኡ ኩሉ ነገር ድማ ናብ ግብፂ ናብ ኤርትራን ዘተኮረ ፕሮፓጋንዳ እዩ እዚ ከዓ ውሽጣዊ ሰላም ንክትፈጥር ወይ እውን ውሽጣዊ ፀገምካ መሕቢእ ክደልየሉ ናይ ደገ ፀላእቲ ወይ እውን ታሪካውያን ፀላእቲ ዝበልካዮም መፂኦም ይብፅብፁኻ ከም ዘለዉ ኣብ ኣዲስ ኣበባ ፅርግያ እንተተዓፅዩ ኤርትራ ብዝሃንደሰቶ እዩ ኣብ ትግራይ ቅልውላው ተፈፂሙ ኤርትራ ዝሃንደሰቶ እዩ ኣብ ኣምሓራ ፋኖ ተስዒርዎም ኤርትራ ያትያቶ ሸነን ተሃሪምዎም ኤርትራ ያወሃንዲሳቶ ወይ ግብፂ ረኺባቶ everything and anything ኣብ ኢትዮጵያ ዘጋጥም ዘሎ ውድቀት ናይ ኣብይ ኣሕመድ ምስ ኤርትራ ወይ እውን ምስ ግብፂ ተሓሒዝካ ክትዛረብ ክትክእል ኣለካ ስለምንታይ
መህደሚ ወይ እውን መሕቢ ናይቲ ፍሽለታትካ ስለ ዝኾነልካ ፅቡቅ ዝኾነ መሕቢ ድማ ኩሉ ግዜ ይድለያ ፖለቲካ ተደየለ መሕቢ እንተዘይብልካ ሕቶታት ገጀፍቲ ክመፁ ካዮም እቶም ሕቶታት ክትምልሶም ኣይትኽእልኒ ኢኻ and you will be bust ማለት እዩ ስለዚ ከም ትሪእዎም ዘለኹም ባድላን ክራባታን ተሓኒቆም ይመፁ እታ ኣጀንዳ እታ ዘረባ ግን ኩሉ ግዜ ሓንቲ እያ ኤርትራ ምባል እዩ ስለዚ ኤርትራ ኣብ ደገ ባሕሪ ክትበኩም ድሌት የብላን ሸውሃት የብላን ክትበኩም ተኮይና ድማ ብዓለም ለኻዊ ሕጊ ከፊልኩም ርትዓዊ ብዘተኣማምን መንገዲ ተኸይድኩም ጥራይ እምበር ክወረካያ ክጎብጠካያ ንዝብል ኣብ ደገ ባሕሪ ክትህብ ድሌት የብላን እቲ ፅቡቅ ነገር ድማ እንታይ ንብል ፀኒና እታ ቀደም ዘሻደነትኩም ኣሜሪካ ሎሚ ሸውሃት የብላን ብኩናትን ዕንደራን ንስኻትኩም ትፈጥሩ ኣጀንዳ ሸውሃት የብልናን ይብልኩም ኣለዉ ደጋጊሞም ስለዚ at the day እታ ትብልዋ ዘለኹም ምዕፋር ንግዚኡ ከተዓፍሩላ ትኽእሉ ተምፅዎ ነገር ግን የለን ምክንያቱ ኤርትራ ኣብ ኩሉ ግዜ ነፍሳ ክትከላኸል ትኽእል ዓቕሚ ዘለዋ እያ እቲ ፀገም ዓቕሚ ስለዘይብሎም እዮም ብኣፎም ክዓፍሩ ዝውዕሉ ዘሎ እምበር እዚኣቶም ቀደም ጎቢጦምና በሊዖምና መሃለው ዓቕሚ ስለዘየለ ግን ኣብ ዘረባ ጥራይ ዘተኮረ ካልእ ናቶም ሓሶት ዝኾነ ምኾነ ካልኣይ ዝገደደ ሓሶት ግን ኣብዚ ስምዑ peace agreement between Amhara region and dismissed fellow member face scrutiny as AU, IGAD statements lend credence to signing conflicting statements continue to emerge following the announcement of a so-called peace agreement between the Amhara regional government and Masresha Setie, a dismissed member of the Amhara Fano People's Organization, or AFPO. State media reported on the 4th of December. هذا زحزم ፍጻመ ድማ ንርኢ ኣለና ኣብዚ ትሪእዎ ዘለኹም ሕብረት ኣፍሪካ ከምኡ ድማ ኢጋድ ታጻዕዳ ናይ ሕብረት ኣፍሪካ ወካሊት እያ ሰብኣይ ድማ ናይ ኢጋድ ወከልቲ እዮም እንታይ እስከ ንፕሮፓጋንዳ ናይ ኣቢ ንቅድሚት ንምምፃእ ኣብ ቅድሚ ዓለም ድማ ነቲ ኣብ ኣምሓራ ዝግበር ዘሎ ሰላም ኩናት ኣንጻር ኣምሓራ ዝገብሮ ዘሎ ጨፍጫፍ ብሰላማዊ መንገዲ ከም ዝፈትሖ ንከምስል እሞ ኣደናጊሩ ካብ IMF ወርልድ ባንክን ገንዘብ ንክወስድ ኣብቲ ብልሽውና ናቱ ኣብ ናይ ብልሽውና ናይ ብልፅግና ሕብረት ኣፍሪካን ኢጋድን ተሳቲፎም ስለምንታይ ከም ንብል ኣለና እቲ ዝፍርም ዘሎ ሰብ ንማንም ፋኖ ዝውክል ዘይኮነ ካብቲ ናይ ፋኖ ብዙሕ ጉጅለታት ዘለዎ ካብቲ ሓደ ክፋል ንሱ ዝውክሎ ካብኡ እውን ዝተሰጎገ ምዃኑን ንማንም ዘይውክል ግለሰብ ኣምፅኦም ኣብ ውሽጢ ደቃይቕ ፕሩፍ ንክኸውን ዝኽእል ዓብ ፕሮፓጋንዳ ብልፅግና ከምኡ ክገብር መጀመሪ ይኮነን ንናሸነ ናይ ኦላን ቃልሲ ብሰላም ፈትሕየ ኢሉ ብዙሕ ድራማ ገይሩ ቅድሚ ሕጂ ስለዚ እቲ ድራማ ምግባር እቲ ሕብረት ኣፍሪካን እቲ ኢጋድን ኣብ ከምኡ ከኣቱ ምኻሎም ግን ንዓለም ዘስደመመይ ነይሩ ካብኡ ቀፂሉ ሰብ ነቲ ጉዳይ ትክርዮ ብዙሕ ስለ ዝፅዕር ዝነበረ ሓደ ነገር ብዛዕባ እዚ ጉዳይ እዚ ኢትዮጵያውያን ነቲ ውድብ ነሲ ሰላም ፈሪሙ ዝበሃል ዘሎ ረኪቦም አዛረይቦም ከረዥም ጊዜ በኋላ በመገናኘታችን በጣም ደስ ብሎኛል። አንተንም አድማጮችናል። ያው ትናንትና እንደምታስታውሰው አንድ የሐሰት የሰላም ስምምነት ተደርጓል የሚል ዜና ነበር እና እሱን ዜና አስመልክቶ የመንግስት ሚዲያዎች ሲዘግቡ የአፍሪካ ህብረትና ኢጋድ በአደራዳሪነት ተገኝቶ ነበር በፈሃድና በአገዛዙ መካከል በተደረገው ስምምነት ማለት ነው። በነበረው ድርድር እነሱ የምናባዊ ድርድራቸውን የሚመለከት ተገኝተው ነበር ያሉት ነገር ነበርና እሱን አስመልክቶ በርካታ ጥያቄዎች ቀርበውልናል። አንድ ሐሰት ነው ግልጽ ለማድረግ ፈጽሞ በሬ ወለድ የሆነ ሐሰት ነው። እሱን አስመልክቶ እኛ ሐሰትልኝ ከምትሪ ወደለኹም ናይቲ ፈሪሙ ዝበሃል ዘሎ ውድብ ሓላፊናቱ ዝኾነ እስክንድር ነጋ ማለት እዩ እቲ ዝበሃል ዘሎ ብዕራይ ወለደ ቦግ ኣቢሎም ሕሱ ኣቢሎም ዘየለ ነገር ድራማ ክገብሩ ከም ዝፈተኑ እዩ ዝነግር ዘሎ። ስለዚ እንታይ ኢና ንርኢ ዘለና ሓሶትን ምትላልን አብይ አሕመድን ብልጽግናን ጥራይ ደይኮነ ብዓብዩ እቲ ሕብረት አፍሪካ ዝበሃል ከይሓፈረ ንኤርትራ ክወረር እየ ንዝብል ዘሎ መግለፂ ከውፅእ ዝሓፈረን ዝተሰከፈን ዝፈርህን ውድብ ንዘየለ ሰላም ኣብ ውሽጢ ደቃይቕ ፕሩፍ ክትገብረኒ ትኽእል ንዓቢ ሽፋን ንኽብ ኢሉ እቲ ዝገብሮ ዘሎ ድራማ ኢና ንርኢ ዘለና። ናይ ብሓቂ ዝሕስብ ዩ ነቨር ኮልድ ሂም እቲ ኢጋድ ዝበሃል ወይ እውን እቲ ኣፍሪካ ሕብረት ኣፍሪካ ወላ ሓንቲ ክገብር ዘይክእል ርሙስ ትካል ምዃኑ ድማ ደጊሙ ከም ዘነፀረ እዮም ዝነግሩ ዘለው። እንታይ ኢና ንርኢ ዘለና እዞም ትካላት እዚኣቶም ንኤርትራ ሓመድ ድፋጫ ኣፅጊቦማ ዘለው እዮም። ኣብ ጥፍኣታን ኣብ ፀገማን ኩሉ ግዜ ቁፅሪ ሓደ ዝስለፉ ክኾኑ ከለው ኣብዚ ድማ ኣብ ግዜ እቲ ኣብ ኤርትራ ዝኽተሎ ዝነበረ መሊሱ ሕጂ ድማ ኣብ ፋኖ ከምኡውን ዋላ ኣብ ጉዳይ ናይ ትግራይ እውን ከምቲ ዝድለ ክጓያ ኣይተራእዩን ንዘየለ ነገር ከምስሉ ግን ኣብ ናይ ሓሶት ድራማ ናይ ብልፅግና ዝስታፎም ድማ ንዓታቶም በር ዝመፅእ ለውጢ እኮ የለን ግን ነቲ ንእሽተይ ዝነበሮ ሽምን ክብርን ስለ ዝደምሰስዎ ድማ እንኳ ሓጎሰኩም ክንብሎም ንፈቱ ማለት እዩ። በዚያ ጌርና ንስገር። The talks are done, the dinner is done, and now it's time to take stock. What does this summit mean for the stakeholders? And I don't just mean India and Russia, I mean the rivals too, like the United States of America and China.
I'm sure Donald Trump and Xi Jinping were watching things closely. What would they have made of this summit? Let's break it down for you. We'll start with India. For India, this summit means three things. One, a strong display of strategic autonomy. انتهينا نرجع لنا فلاديمير بوتين اب انديا تصنعو عبي قلعتنا عالم سحيب نيريو ابا قداس مدرخ يفصم بملاو دما ببزح منقدي بزح تنتنايز وهبه زلو ناي فلاديمير بوتين هند مخادو مس هندي نهند انتاي تقملو راشا انتاي تقملو بقمت قالو تشاينا امريكان كي بخمي يطمتو نزبليو ايروبا يذكروني مخنياتو irrelevant ስለዝኾኑ ስለዚ እዚ ጉዳይ እዚ መጀመሪያ እንታይና ክንርዘ ለና super powers are competing against each other ኩላቶም ቶም ሓያላ ዝበሃሉ አንጻር ሓትሕት ይገጥሙ ከም ዘለው እዩ ዝንገር ዘሎ መጀመሪያ እቲ ቁጥሪ ሓደ ዝበሃል ዘሎ ኣብዚ ኒ ህንዲ እንታይ ጥቕሚ ኣለዎ እንድሕሪልና ስትራቴጂክ ኣውቶኖሚ ወላ ንራሻ ንክልትዮ ቭላድሚር ፑቲን ሞራብ ቻይና ክፅጋዕ ኣይደልን እዩ ዘሎ ላም ቻይና ርክም ተሎ ስለዚ ቁርብ ትለይ ምስ ህንዲ ድማ ዓበ ሃገርን ዓበ ቁጠባን ዝኾነ እዩ ህንዲ ድማ ንባዕሉ ከምኡ ኣብ ምስ ኣሜሪካ ምፅጋዕ ቻይና መወዳድርተያ ምስ ኣሜሪካ ክፅጋዕ ኣይክልኒ ጭርክነት ገብረ ምስ ኤሮፓ እናበለ ምስ ራሻ ዝምድና ምግባር ብፍላይ ኣብቲ ናይ ዲፈንስ ከምኡ ድማ ናይ ኤነርጂ ዓብይ ተራ ክፃወት ከም ዝኽእል እዩ ዝንገር ዘሎ ክልቲኦም ሃገራት ድማ ሰፊሕ ዝኾነ ርክባት ገይሮም ኣለዉ ሓደ ካብቲ ገይሮም ኣለዉ ዝበሃል ዘሎ ድማ ወታደራዊ ምትሕብባር ወይ ከዓ ሎጂስቲካዊ ምትሕብባር እዩ ሓደ ኤርትራዊ ሰዲድለይ ነይሩ ነዚያ ኣገዳሲት ኮንሰፕት እሱ ድማ ህንድን ራሻን ዓብ ፍልልይ ዘለዎ ጂኦግራፊካዊ ኣቀማምጣ ስለ ዘለዎ ህንዲ ወታደራዊ ምንቅስቃሳት ናታ ናብ ርሑቕ ቦታ ክትገብር ከላ ወይ እውን ናብ ኣርክቲክ ናብቲ ሰሜን ገዛ ክትከይድ ከላ ኣብ ደገ ባሕሪ ስለዘይብላ ናቫል ቤይ ስለዘይብላ ንኸይትገብር ትግደድ እያ ምስ ህንዲ ሕጂ ሓድሽ ሎጂስቲካዊ ምትሕብባር ተፈራሪሞም ኣለዉ እዚ ድማ ክልቲኦም ሃገራት ናብ ብቐጥታ ጥቆም ዘይኮነ ቦታታት ንክንቀሳቀሱ ዕድል ክቦም ይኽእል መራኸብ ኩናቶም ኣብ ካልእ ቦታ ክዕርፍን ሎጂስቲክስ ናቱ ነዳዲ ክመልእን ከም ዝኽእል ተሰማሚዖም ኣለዉ ከምኡ ናይ ኣፅዋር መሸጣ እቲ ንግዲ ናይ ክልቲኦም ድማ ንዝለዓለ ደረጃ ንክኸይድ ሓደ ካብዚ ኣብዚ ኣገዳሲ ኮይኑ ዝረአ ዘሎ ድማ እንታይ ይብሉ ኣለዉ እዚ ከም ትሪእዎ ዘለኹም ህንዲ ኣብደይ ቦታ እውን ኣብቲ ኣርክቲክ እውን ፓወር ፕሮጀክት ንክትገብርን ሪሶርስ ይኹን ካልእ ነገራት ንክትገብር ዕድል ክባ ከም ዝኽእል እዩ ዝንገር ዘሎ ቭላድሚር ፑቲን ንህንዳውያን ነዳዲ ንኸይገፁ ኣሜሪካ ትእግዶም ኣላ እንታይ ኢሉ እስከ መሊሱ ስምዑ Putin says Russia is ready to provide uninterrupted fuel supplies for India, despite objections from President Donald Trump, who wants Delhi to stop buying oil from Moscow. Speaking during a joint news conference in Delhi, Mr. Putin hailed the special partnership with India. He questioned why India should be punished for buying Russian oil by the United States when the US itself buys nuclear fuel from Moscow. እዛ ዘረባ ሰምዑ ኣለኹም ፑቲን ናይ በልሕ ስለ ዝኾነ ቤላ ገይርዩ ዝሃርሞም ነዞም ምዕራባውያን ዓለም ዶናልድ ትራምፕ ወይ እውን ኣሜሪካ ንህንዲ ነዳዲ ናይ ራሻ እንተገዚኹም 50% ታሪፍ ገብረልኩም ኢሉ ኣውጅሎም ኣለዉ ንሳቶም ድማ ይገዝኡ ኣለዉ ሲሉ ምክንያቱ እቲ ነዳዲ ናቶም ነዳዲ ናይ ራሻ ንቁጠባ ናይ ብሙሉእ ቁጠባ ህንዲ ስለ ዝጠቅም ስለዚ ስለምንታይ ግን ንዓኹም ከምኡ ይገብርኩም ኣለዎ ኣሜሪካ እኮ ባዕላ ካባና ንኒኩለር ናታ ዝኸውን ጥረ ነገራት ትገዝእ ኣላ እኮ ኢሉ ኣሜሪካ ካባና ክትገዝእ ከላ ካብ ራሻ ማለት ክትገዝእ ከላ ፀገም የብላ ንስኻትኩም ንቁጠባኹም መሰረት ንዝኾነ ካባና ክትገዝኡ ከለኹም ግን ታሪፍ ገብርልኩም ኣለዉ ቲንክ ባግዳት ኢልዎ እዚ ኸ እንታይ ማለት እዩ ንኣሜሪካ ባስቲ ገይርዋ ኮርስ ኣሜሪካ ዝግድስ ሃገር ኣይኮነትን ንሕና ንገብሮ ድሌትና ካልኦት ጥራይ ከምኡ ክገብሩ የብሎም ዝብል መርገፂ እዩ ዘለዋ ስለዚ ቭላድሚር ፑቲን ህንዲ ካብቲ ዘለዎም ምስ ኣሜሪካ ምስ ራሻ ዘለዋ ሽርክነት ክትወፅእ ከም ዘይብላ የተባብዓ ከም ዘሎ እዩ ዝንገር ዘሎ ብዓይኒ ቻይና እዚ ነገር እዚ ብኸመይ ይረአ ኸውን ዝብል ዘረባ ድማ ኣሎ ቻይና ነዚ ህንድን ራሻን ዝገብርዎ ዘሎ ብኸመይ ዓይኒ ይርይዎ ክበሃል ከሎ ብኣይ ወገና ንክሪኦ ከለኹ ኢትስ ቨሪ ሲምፕል ዋላ እኳ ክልቲኦም ሃገራት ብፍላይ ራሻ ምስ ቻይና ዕምቆ ዘለዎ ሽርክነት እንተለዋ ህንዲ ንራሻ ክትቅድመኒ ትኽእል እያ ዝብል እምነት የብሎም ቻይናውያን ብናተይ ገምጋም ኣብዚ ንሳቁሩብ ከተጋንናያ ትፍትን ኣነ ክሪኦ ከለኹ ግን ህንዲ ነቲ ቦታ ናይ ቻይና ብራሻ ክትኮ ይትኽእል ዓቕሚ የብላ ምስ ግዜ ክጠቅማ ትኽእል እያ ምክንያቱ ብዙሕ ሰብ ኣለዋ ዕዳጋ ኣለዋ ምሁር ዜጋ ኣለዋ ስለዚ ኮምፕሊመንታሪት ኣለዎ ራሻ ብዙሕ ፀጋታት ኣለዋ ግን ዋሕዲ ሰብ ኣለዋ ንቴክኖሎጂ ናታ ክኢላታት የድልይዋ እዮም ስለዚ ካብ ቻይና ብዙሕ ሰብ ስለ ዘለዎም ቻይና ሰብ ክህልወካ ይኽእል ግን ህንዲ ድማ ተወዳዳሪ ዝኾነ ህዝብን ብዙሕ ህዝብካ ስለ ዘለዎ ኣብዚ ዕዳጋ እውን ክልተን ክወዳደራ ክእላየን ንፑቲን እቲ ዝበለፀ ስትራቴጂ ክልተ ዓበይቲ ናይ ኤስያ ሃገራት ንሓፀደን ክወዳደራሉ ከም ዝኽእላ ክገብር ከሎ እቲ ዝዓበየ ስትራቴጂ ኣብዚ ኩሉ the biggest loser ዝኸውን ዘሎ ኣብዚ መን እዩ ኣሜሪካ እዩ
because at the end of the day ኣሜሪካ ነዘን ሰለስተ ሃገራት እዚኣተን ኣብ መንጎን ዘሎ ዝምድና ክልሕልሕ ዳ እምበር ክሕይል ኣይደልይዎን እዮም እዛ እንታይ ኢና ንርኢ ዘለና ቭላድሚር ፑቲን ንህንዳውያን ኣሜሪካ ክትቦም ዘይትኽእል ደረጃ ሓለፋታት ትገብረልኩም ይብሎም ኣሎ ህንዳውያን ድማ ኣማራፂ የብሎምን ኣሜሪካ ከምኡ ዓይነት ሽርክነት ናይ ዲፈንስ ኣፅዋር የብሎምን ሓያላት ክኾኑ ድማ ይደልዮም ኣፅዋር ከፍርዩ ገና ግዜ ስለ ዝወስደሎም ክገዝእሎም ኣሜሪካ ክትገዝእ ከላ መዓት ኮንዲሽን እያ ትገብረሎም ራሽያ ግን ብዝበለፀ መንገዲ ኣብ ዓድኹም ኮላይ ከተፍርዩሉ ትኽእሉ መንገድታት ክሕግዘኩም እየን ስለ ዝብሎም ዘሎ ንህንዲ ተገዲዶም ናብ ራሽያ ከም ዝኸዱ ይስዕቦም ኣሎ እዚ ድማ ኣሜሪካ ኣብ ጣውላ ክትቅርቦ ትኽእልን ራሽያ ኣብ ጣውላ ክትቅርቦ ትኽእልን ነንበይኑ ስለ ዝኾነ እቲ ኩነታት ከምዚ ንሪኦ ዘለና እዩ ኣብ መወዳእታ ራሽያ ነዚ ሕጂ ዘለናዮ መድረኽ ቭላድሚር ፑቲን ናይ ብሓቂ ዝፃወተሉ ዘሎ መጀመርያ ምስ ቻይና ዘለዎ ሽርክነት ረይዎን ቻይና ኣገዳሲት ሃገር ናት እያ ኣገዳሲት መሻርክቲ ገይርዋ ነዚ ኩሉ ብድሆ ድማ ንክሰግር ሓጊዛቶ ህንዲ ድማ ከምኡ ንህንዲ እውን ሒዝዋ እዚኣቶም ብዙሕ ህዝቢ ዘለዎምን ዓብዪ ፀዓት ኤነርጂ ዘጥፍኡ ዝገዝኡ ሃገራት ስለ ዝኾኑ ዝበዝሐ ነዳዲ ናቱ ኣብዘን ክልተ ሃገር እዩ ዝሸጡ ዘሎ ስለዚ እዘን ክልተ ሃገራት ፅቡቅ ጌርካ መሓዝ ኩሉ ናይ ሃገራት ኤውሮጳ ዝገብሮ ዝነበረ ንግዲ ወላ ንሱ እንተበተኽዎ ቁጠባ ናቱ ንክቕፅል ዝገበርዎ ሃገራት እዮም ስለዚ ስትራቴጂካዊ ኣጠማምታ ናቱ ሕጂ ድማ ብዓብዪ ቁጠባ ናቱ ናብ ኤስያ ገፁ ሙቭ ይገብሮ ስለ ዘሎ ናይ ብሓቂ ኣገራሚ ፍፃሜ እናተባሃለ እዩ ዝግለፅ ዘሎ ስለዚ ኣብ መንጎ ራሽያ ዝግበር ዘሎ ራሽያ ምስ ኣሜሪካ ትገብሮ ራሽያ ምስ ህንዲ ትገብሮ ዘላ ራሽያ ምስ ቻይና ዝገብሮ ዘሎ ነቲ ኩሉ ብድሆታት ንምስጋር ብዙሕ ኣስተዋፅኦ ይገብር ከም ዘሎ እዩ ዝንገር ሕጂ ናብ ኣሜሪካ ገፅና ድማ ንስገር መጀመርያ Donald Trump and world football are taking center stage at a ceremony in Washington, D.C. Now, FIFA has awarded Trump its inaugural Peace Prize. That's ahead of the draw for next year's World Cup. Hosting the 2026. كم تريد لهم دونالد ترامب بقى دونالد ترامب نقص المقبار FIFA يقدف ولا IMF يقدف ولا I don't know نزي سبزي نمحقواس إوروبا بقى دقبروا يتفهم زلوا تريو دلهم فيفا دما فلو شلمات ناي سلام يلوم ندونالد ترامب يبولو نمحقواسو مالتي دونالد ترامب كحقواس الكا بقى زي قبر رجر يلن تا نوبل برايس لزي هابوه بقى فيفا حدش برايس كانت دالو لنا تباهلو فليت شلمات نوعو يبامنا لكم وانش عالم كعس قرن زي فلت مراحي ناي عالمنا تزبلت ناي سلام حيلي تباهلو Now, Heidi, tell us about this prize. It's FIFA's first ever peace prize, we know. It is, and it was by no happenstance that this prize was in essence invented right after Trump was passed over for the Nobel Peace Prize, which he very much wanted, and after his... Exactly. نتا نوبل برايس لتحالفه محدش باللجا نا فيفا برايس يلوم اداليوم نزا باللجا زيا هيبو ملو كم تري وزلهم مس بوليتيكا كعس اجر بزح زتحاز يبلون ግን كم تري ودلهم ندونالد ترامب نمحጓስ كل ነገር يخبر زلوه كل ነገር ክንገብር ኣለና ዝብል ኣተሓሳስባ ንርኢ ኣለና ንመለስና ብኤውሮፓ ወሪድዎም ዘሎ ኩነታት ድማ ክንሰምዕ US's long-awaited national security strategy has been published, and it reveals the Trump White House's vision of America's future in the world. This includes a focus on Latin American relations and immigration, and it questions its future relationship with Europe. The document contains the lines, "Should current trends continue, the continent will be unrecognizable in 20 years or less." كم تري ودلهم إوروبيان ميديان أوروبا بزعبات دونالد ترامب زبلو أمانة تقطع كم زلوينا نرزلنا تكون تامر زلنا دما بسرعة عمت أوروبا كتلي تخلنا ويوم كتداخميا زبل زربايو أبزي سمعوا وجي. I mean, Europe's the enemy. You're the enemy. No, كم تري وزلهم أبدو حازبل نايدو حاز فورم نيرو أبو تان أوروبا ناي فورين بوليسي دبلومات كايا كلاس أو تساتيفا نزل حدش وصي زلو استراتيجي كما يخم تري ويروبا كم صلاتيهم تغوصيركم زلهم انتاي ناتكري تو يبلالا of course كنت قاعد فلات فرم No, I didn't read it like this. I actually read the European part. I haven't read the rest of it. Of course, there's a lot of criticism, but I think some of it is also true. If you look at Europe has been underestimating its own power towards Russia, for example. I mean, we should be more self-confident. That's for sure. And you know, US is still our biggest ally, and there I read it as well that we are still the biggest ally, and it's
كم تري ولا لهم زياتهم أمريكا تقحفهم نساتهم قلنا لا نحنا مالتهم بخم يتردعنا هنا ولا نحنا أمريكا ستيل محازانة بتحدد ما نراشا بيننا ونقط معنا خلينا قرب كونفيدنس رايز قد لنا زلو كونفيدنت غنكون كل هالنا يتولد الله او بوي اوروبا اودي قوه زلو نبيني ابزي حدش ارتيكل وتي زلو نسخط رديه تدايد لغي اي كومي بحال الا مالت هيكون يو اس تو يوروب امريكان اوروبا انت لما مالا بدح مغارجا ابن عنا زي تحبره مالت يبزي تبلو تيك اوفر ناتو اور فيس امريكان ويزدرول باي 2027 ناي ناتو ملا حلافنت وسيتكم ገንዘቡን ገለመለን ባልኩም ካልዎ እንተ ዘየለ ኣብ 2027 ኣሜሪካ ካብ ኔቶ ኢዳ ክስሕብያ ይብሎም ኣሎ ዋሽንግተን is telling Europe set up or step up or we step back እዚ ወይ ንስኻትኩም ተቀላጢፍኩም ባጀትኩምን ወታደራዊ ዓቕምኩምን ከተዕዝለኩም ወይ ድማ ክንገትፈኩም ኢና ክንፈትሓኩም ኢና ክንጠልመኩም ኢና ይብልዎም ኣሎ ስለዚ እዚ behind closed doors US officials are pushing allies to assume the bulk of the NATO's conventional defense by 2027 ስለዚ ኣሜሪካ ስትራቴጂ ናታ ትቕይር ስለ ዘላ ናብ ቻይና ታይዋን ከምኡውን ኢንዶ ፓሲፊክ ናይ ኤሮጳ ኣገዳስነት ካብ ግዜ ናብ ግዜ እናጎደለ ይኸይድ ስለ ዘሎ እዩ ስለዚ ከምዚ ንሪኦ ዘለና ኤሮጳ under heavy pressure ከቢድ pressure ኣብ ከምዚ pressure ድማ እቲ ብልዕናቶም እንታይ ክኸውን ነይርዎ ምስ ፑቲን ዘለዎም ሽግር ክፈትሑ ነይርዎ ምክንያቱ እቲ ዝዓበየ ናይ ሴኪሪቲ ፀገምናቶም ራሽያን ፑቲንን እዩ so why don't you solve your problem ሓደ ይፀላኢኹም ክሽምግልኹም ዝኽእሉ መራሕቲ ናይ ኤሮጳ ኣለዉ ምናልባት ነቶም ሰላም ዘይደልዩ ትጉሕፍዎም ድሕሪኡ ምስ ራሽያ ሰላም ተገይርኩም ናይ ሴኪሪቲ ፀገም የብልኩምን ኣብ ናይ ኩናት መንፈስ እውን ኣይትኣትውን ኢኹም ቀላል እያ እታ ነገር ክትሪኦም ከለኻ ምክንያቱ 27 ሃገራት ናይ ኤሮጳ ሓንቲ ፀላኢት እያ ዘላትና እዮም ዝብሉ ዘለዉ ንሳ ድማ ራሽያ ትበሃል ምስ ራሽያ ሰላም ክትገብር ኣይትኽእልን ምስ ራሽያ ብሰላም ክትነብር ኣይትኽእልን ምስ ራሽያ ሰላም ምግባር ድማ ንግዲ ክትገብር ትኽእል ነዳዲ ክትረክብ ትኽእል ባት ኣይ ቲንክ እዛ ቀላል ንዓና ትመስለና ፈፂማ ንዓታቶም ኣብ መፅሓፍ ናቶም ዘየላ ኮይናቶም ኣላ ኤሮጳ ድማ ኣብ ከቢድ ዝኾነ ቅልውላው ናይ ቁጠባ ናይ ሴኪሪቲ ሕጂ ድማ እታ እንኮ ዝተኣማመኑላ ዝነበሩ መሓዛ ክጠልመኩም እየ ኢላቶም ልቦም ጠፊዎም ኣሎ እዩ ዝበሃል ዘሎ ስለዚ ግን ኣብዚ ኩነታት እዚ ናይ ዶናልድ ትራምፕ ዝኸዶ ዘሎ መንገዲ ኣመና ኣቆጥዕዎም ከም ዘሎ እዩ ዝነገር ዘሎ ባይ ደ ወይ ኤሮጳውያን ፖለቲከኛታት ራዲ ኮነስ ህዝቢ ኤሮጳ ወረዳ አንጻር አሜሪካ ተንሲዮ ከም ዘሎ በስሙ Of course, in some countries the number is higher. Our next report tells you why. Europe is unsettled by a combination of political shocks arriving at the same time. And the United States led by አንድ ሪፖርት ወፅያ ነራ ኤሮጳውያን ዘለዎም ፅሊ ኣብ ልዕሊ ኣሜሪካ ክገልፁ ከለዉ ሓድሽ ፖል ሓድሽ ስታቲስቲክስ ዝተገበረ እዩ ንሱ ድማ ህዝቢ ኤሮጳ መራሕቲ ናይ ኤሮጳ ብድሕሪ መጋረጃ ብዶናልድ ትራምፕ ኣዝዮም ሕርቃን ከም ዘለዎም ፅሊ ከም ዘለዎም ክነግሩ ከለዉ ህዝቢ ኤሮጳ ድማ ልክዕ ከምኦም ከም ትሪእዎ ዘለዎም ሓድሽ መፅናዕቲ ዳርጋ ብዙሓት ህዝቢ ኤሮጳ ናይ ኣሜሪካ ናይቲ ዘሎ ኣካይዳ ናይ ትራምፕን ከም ዘይብርሆም ዘሎ እዩ ዝንገር ዘሎ ገለ ካብቲ መፅናዕቲ ዝተረኸበ ኣብ ቤልጅየም 62% who see Trump as an enemy ንትራምፕ ከም ፀላኢ ዝርእይዎ ኤሮጳውያን እዮም ኣብ ቤልጅየም 62% ህዝቢ ቤልጅየም ካብቲ ኣብቲ መፅናዕቲ ዝቐረበ ትራምፕ ከም ፀላኢ እዮም ዝርእይዎ ኣብ ፍራንስ 57% ልዕሊ ፍርቂ ማለት እዩ እዚ ኣብ ስፔን ልዕሊ ከባቢ 53% ጣልያን ፍርቂ ናይቲ ሃገር ከም ፀላኢ ዝርእዮ ፍርቂ ድማ ኣይ ዶንት ኖ ጀርመኒ 46 ከምኡ ድማ ክሮኤሽያ እናበለ ይኸይድ ማለት እዩ እትሪእዎ ዘለኹም ፖላንድ 19 ስለዚ ብሓፈሻ ኣብ ልዕሊ ዶናልድ ትራምፕ ዘለዎም ኣጠማምታ ወላ እቲ ህዝቢ ጠቕላላ ካብ ኣሜሪካ ንክርሕቕ ዝመርፅ ዘሎ ስለዚ እቲ ኩነታት ኣብ መንጎ እዚኦም ዘሎ ኩነታት ድማ እንድሕሪ ክትፀልኦ ኮንካ ድማ መዕለቢ ናትካ መፍትሒ ናትካ ክትገብር ክትክእል ኣለካ ወታደራዊ ቅልፅም ናትካ ከተሕይል ክትክእል ኣለካ ኣካል ናቱ ድማ እንታይ ይገብሩ ኣለዉ ዝበሃል ስምዑ ብዚ The Parliament has voted to keep military service voluntary for now. But if 80,000 recruits don't step forward, that will change in future. The increase in service personnel is needed to meet the demands of NATO membership. Lawmakers' approval of the government's plan will see mandatory medical checks for young men and better pay and conditions for those who sign up. ባይቶ ናይ ጀርመን ድማ ልክዕ ከምቲ ብዙሕ ሰብ ተፅቢት ዝገበረሉ ደቂ 18 ዓመት ናብ ግዱእ ዕስክርና ዝኣትውሉ መንገዲ ከታትሑ ድሕሪ ምፅናሕ ሕሊፎሞ ከም ዘለዎ እዩ ዝንገር ዘሎ ስለዚ ኖ ቮትስ ኦን ቼንጅስ ቱ ሚሊታሪ ሰርቪስ ስለዚ ከም ትሪእዎ ዘለኹም ግዱእ ዕስክርና ናብ ፈረንሳ ክዝረብ ፀኒሑ ኣብ ካልእ ሃገራት ኤሮጳ ሕጂ ድማ ናብ ጀርመን እታ ዝዓበየት ሃገር ናብኡ ገፁ ይኸዱ ከም ዘለውን
መጀመሪያ ጀርመን ኤውሮፓውያን ብዙሕ ቆልዑ ብዙሕ ይወልዱ የለውን ስለዚ ካብቶም ውዕዳ ዝውለዱ ዘለዉ ሲ ናብ ውትድርና ዝኸድሎ እመኻ ሽማዊ ውትድርና ዘይኮነ ኣብ ዩክሬን ከይድካ ክትዋጋእ ምስ ራሽያ ንክትዋጋእ ይክኸውን ስለዚ ድሮ እቶም መንእሰያት ሰላማዊ ሰልፊ ጀሚሮም ኣለዉ በዚ እቲ ሚድያ ፕሮፓጋንዳ ይገብር መንእሰያት ግን ምሽ ውግእ ክገብሩልካ ንክነብሩ ከማን ከቢድዎም ዘሎ መንእሰያት ናብ ኩናት ክኸዱልካ ኣይደሉን እዮም ስለዚ ሓደ ዓብይ ሰላማዊ ሰልፊ ኣብ ከተማታት ናይ ጀርመን ጀሚሩ ኣሎ ክንዲ ሰላም ትገብሩ ኩናት ስለትደልዩ ዘለኹም ኣብቲ ኩናት ንስኹም ትፍብርኽዎ ዘለኹም ክንኣቱ ኣይንደልን ኢና ፈቃደኛታት ኣይኮናን ዝብል ኣተሓሳስባ ኢና ንሰምዕ ዘለና ወል ናይ ኤውሮፓ ኩነታት ካብ መዓልቲ ናብ መዓልቲ ድራማቲክ እናኾነ ይኸይድ ኣሎ and then we'll see ኣመወዳታ ናበይ ከኣትው እዮም ኣሜሪካ እንተጠሊማቶም ከዚ ጉዳይ እዚ ናበይ ክበፅሕ ይኽእል ዝብል ብዙሕ ኣዛረባ ርእሲ ኮይኑ ዘሎ እዩ again ኤውሮፓውያን ብዘይ ኣሜሪካ ሴኩሪቲ ናቶም ከቢድ ይኸውን ግን they have to do it. She's an expert on US policy and is senior advisor with the Bertelsmann Foundation. Welcome to DW. Sum up for us what we learn about this administration's views on migration and reducing America's global focus. Well, great to be with you, Phil. I think this strategy really highlights just how this president and this administration sees the world. It's interesting that it makes real some of the things that we have been seeing over the last couple of weeks. You just reported on another strike on a boat outside the Caribbean, the coast of Venezuela, off the Caribbean coast, in that it makes the Western Hemisphere a focus for the United States. And that includes the migration piece. ስለዚ እንታይ እዮም ዝብሉ ዘለዉ እቲ ኩሉ ንሪኦን ንግምቶን ዝነበርና ናብ ኩንነት መፂእና ኣሎ ስለዚ እዚ ሓድሽ ነገር ኣይኮነን ኣሜሪካ ንኤውሮፓ ገዲፋ ናብቲ ጉዳይ ናታ እያ ትኸይድ ዘላ ስለዚ ምስቲ ኩንነት ክንዋሰብ ክንክእል ኣለና it's time for reckoning ይብልዎ በቃ ነቲ ኩንነት ተቐቢልና ኣሜሪካ ገዲፋትናያ ክንቅበሎን ክንውሕጦን ጥራይ ዘለና እዮም ዝብሉ ዘለዉ ሕጂ ናብቲ ናትና ምኽሪ ክኸውን ዝኽእል ንኸይድ Africa is not the poorest region in the world because colonialism or corruption or leadership. To me, I go back to basic principles. Poverty is solved by prosperity. Prosperity is built by entrepreneurs. What do entrepreneurs need? They need an enabling business environment. Yet, when you look there, you realize that Africa is the most overregulated region in the world. What in plain English language it translates into is that the African region እንታይ ትብል ዘላ መሲልኩም እዚኣ ኣነ ብዙሕ ነገር ይቃወማ እንዴ ኣብ ኣፍሪካ ዘሎ ድኽነት ብሰንኪ መግዛእትን ብሰንኪ ብልሽውናን ገለ ጥራይ ኢልና ክንሓልፎ የብልናን እያ ትብል እሱ ቦታ ኣለዎ ግን ትቐንዲ ፀገም እንታይ እዩ ድኽነት ብምንታይ ይጠፍእ ብፕሮስፔሪቲ ብሃብቲ ሃብትኻ ካበይ ይመፅእ ካብ ቢዝነስስ መንግስቲ ሃብቲ ይፈጥርኒ መንግስቲ ፖሊሲ ይፈጥር እቲ ፖሊሲ ንአንተርፕረነርስ ወይ ከዓ ሰባት ትካላት ንክገብሩ ይገብር እሞ እቶም ትካላት ድማ ሃብቲ ይፈጥሩ እያ ትብል ዘላ ስለዚ ሃገራት ናይ ኣፍሪካ ተን ዝደኸያ እንተሪኻየን አንተርፕረነርስ ዕድል ዘይብሎም ወይ እውን ሓደሽቲ ቢዝነሳት ንኽፍጠሩ ዕድል ዘይፈጥሩ ምስ ዝኾኑ እያ ትብል ወይ እውን ዝኾነት ሃገር ኣብ ዓለም ዘላ ሃብታም ህዝቢ ወይ ቁጠባ ናቱ ፅቡቕ ዘሎ እንታይ ዘለዎ መጀመርያ ፕራይቬት ሴክተር ናቶም ዝበለፀ እዩ ማለት እዩ ሰባት ካብ ቤት ትምህርቲ ወፂኦም ሓድሽ ቢዝነስ ተኺሎም ክምዕብሉን ቁጠባዊ ዕቤት ከምፅኡን ይኽእሉ እዮም እቲ ዕድል ድማ ኣብ ኣፍሪካ ኣብ መብዛሕትአን ሃገራት ትፀገም ሓድሽ ቢዝነስ ንክትገብር ከቢድ እዩ ሕግታት ብዙሕ እዩ ተፅዕኖታት ብዙሕ እዩ መንግስቲ ሰፖርት ናይ ክሬዲት የብሉን ስለዚ እዚ ነገር ተዘይብልካ ቁጠባ ናትካ ናብ ዝለዓለ ደረጃ ክኸይድ ኣይክእልን እያ ትብል ዘላ very good point at the end of the day መብዛሕትና ኤርትራውያን ወይ እውን ኣፍሪካውያን ከም ኣብነት ንወስዳ መን እያ ቻይና እያ ቻይና ስለምንታይ ቁጠባ ይዓብሎ ፕራይቬት ሴክተር ናታ ቫይብራንት ስለ ዝኾነ መንግስቲ ናይ ቻይና እቲ ዝበለፀ ካምፓኒ ንክትምስረት እቲ ዝበለፀ ስለምንታይ ሕጊ ዝበሃል ዝወሓደ ሕጊ ዝጥቀም ከምኡ ድማ እቶም ባንክታት ናይተይ ዞባታት ኣመና እዮም ዘተባብዑ ናብቲ መንግስቲ ክኸዶ ዝደሊ ናብ ኤኣይ ቀዳሞት ክንከውን ኢና ንድሕሪ ኢሉ እቲ መንግስቲ ብዙሕ ገንዘብ ነቶም ባንክታት ናይ ተዓዲ ነቶም ዞባታት ማለት እዩ ሜየርስ ኢኮኖሚ ዝበሃል እቶም ኣውራጃታት ናይ ከተማታት እዮም ናይ ዞባታት ሓለፍቲ ንሳቶም እዮም ነቲ ቁጠባ ዝያዳ ዘተባብዑ ስለዚ ነቲ መንእሰይ አንተርፕረነር ክኸውን ሰራሕተኛ ጥራይ ዘይኮነሲ ሓድሽ ቢዝነስ ንክገብር የተባብዕዎ ገንዘብ ክሬዲት ናይ ዕዳ ናይ ምርካብ ተኽእሎታት ሂብዎ ነዚ ተዘይጌርካ ቁጠባ ናትካ ክምዕብል ኣይክእልን እዩ ስለዚ እቲ ዝዓበየ ለውጢ ኣብ ሃገርና ከጋጥም ዘሎ ምስ ግዜ እቲ ፕራይቬት ሴክተር ነቶም መንእሰያት ንክምዕብሉ ባይታ ክፈጥረሎም ክኽእላሎ ሓደሽቲ ቢዝነሳት ንክምስርቱ ከተባብዕን መንገዲ ክፈጥርን ክኽእላሎ እዮም ዝብሉ ነዚያ ንከተላ ንጠቀመላ ድማ እናበልኩ ነቐፅልና ብትኻል ጀነራሎች የመከላከያ ደሞዝ ወደ አካውንት አይገባም የኢትዮጵያ በባንኮች በኩል በቀጥታ ደሞዝ ሲገባ ወደ ግል አካውንታቸው ነው የሚገባው ኖርማሊ የመንግስት ሰራተኛ መከላከያ ሄድኳርተር አካባቢ ያሉት ወይ ስታፍ ምናምን አዲስ አበባ ያሉት ሊገባላቸው ይችላል ወደ አካውንታቸው ወይም ትላልቅ ጀነራሎች ከሆኑ የተራ ኮልኮሌ ወታደር ግን ተራ
በዚህ በሰሜን ወሎ ከሚዘመነ በአመራሩ የሚገባው ወይ በክፍለ أبزن تايد بال ستالين هذا قد سحبري تاي بال مسلكم أب بالشونا بإثيوبيا كبيد مخانو زلو كبيد بالشونا كم زلو كم جنرالات للعقمون جنزب أم جبات كم زلو كل لا يبعل برهان جولان كالو جنرالاتن معت صفحت مريت أبدي سابان كبابن تواهبوهم أبلع لي دما نتوم مستقراي ويوناي تقراي تولد تزخونا بتجزي وكنا نتقراي نعاقم أي جباني بمبال منزعهم لنفسهم جيرهم مخم زلون أبلع لي دما جنرال نحرك في السراويز زلو دموز نايتهم أبتحتي زلو أكندي كم منجستك أتابتهم سراويز زعتو نابت جنرال كم زعتو نت جنرال نت دموز كم زبن أبكال بزي مغنيات دماتهم جنرالات نت جنزب يشاركوا أمو دموز زي مس النابلو كلتا سلسة ورحي دموز كي وصلوا أبكال الأمحارة زواجو وتهدرات كم زلو يزجلس مورالو مورال زي بلو سراويت كون محقي مغنياتو أي نصبوا إلى ما تقاليسو أي دموز رغيبو ولو ان تندموزو soldiers pay is meager 3000 or 4000 بر كاب 3000 4000 زبص دموز يزلهم 3000 4000 بر كندي يزخون زلو لومي I don't know حنتي دولار 250 ولا 180 بر بزي حتى لا بزلا ازين كندي كخونا ما بحكي زت حساسبي ما $10 تخونا نورح مالتي بحفشا نتنرو يزلنا كنتات نتوم سراويت أزي كبيت كم زخونا نابل إلي دما ولا ونتزول جنزب كم زير كبن لذي بحفشة أتساقم أبي أحمد بكل من قدي شجرنا في طريقة كم زلو إذن جرزلو prosperity party and the defense leadership conceal the crisis opposition highlight the collapse of banking and payment systems لذي ما عاد ساقمات بتهجرنا تحكبي خيط كم زلون كبر معجي public services انتقراء shut down زخونا نايمنج services banking systems إنها تعصوي خيط كم زلون أبي أحمد درجة أبتاك محجي قد مكينات زي نبرت كينات نتقرأ قد مجمارو زي تقاملو زي نبرت تاكتيك نابو تمليسو خمزلو يزي نقرزلو نزو قداي زي قنب منتاي شفنو والو ساتو بزا لنكنا تزرف زلا قداي In the Tigray region. Elements of forces affiliated with the Tigray People's Liberation Front, TPLF, briefly besieged the office of the interim regional president in Mekelle. Eyewitnesses and local sources reported that approximately 70 soldiers from Army Unit 31 were involved in the operation. The troops blocked access roads and prevented civil servants from entering the compound. While surrounding streets were eventually reopened to traffic, reports state that soldiers remained stationed at the main gate for several hours. They reportedly refused to leave until they were granted a direct meeting with interim president Tadesse Uwera. حديرة بيت صحفة رئيس ممحدارك أتوم نبيت صحفة بريزيدنت حيزم زوال عطقات استغاثات أرون ميديات مسارة غيرنا حبريتات حاتيتنا لنا رئيس كتمات تقراي مغالة تمالي عطقات مسمولو آسوارم آتيم نبيت صحفة رئيس ممحداركمون ميديات تغاثات أرم سعيبم نبرتا عب كبيدوت غيوم علم حزب كتما مغالة نتي بعينو زرائيو بنو منك اسقاس عطقات تزاميدم للخ انتاي تفترو بزبل شغلتي وعلم حتو مهيان تغمات تغمن بزبل قندما بأقبابو بزتمرحن استواردن من قدي مخانو استكاليصلهم عطقات كبتي أصواراتهم تشكيمم عميرم نسيبيلان سقعت زخون لكونتاتينا تعزيمنا اتي منقسقاس كابترا حتو مهيان تغمات من العلم مخانو أبناي تمال زيننا بالزرزر شفان همناينا تقراي هورايزن نابيت صفت بريزيدنت كمون تلفزيون دمجانه زركبو فلفلاتام نابيت صفت بريزيدنت كم نريد زلنا أتي ميديا مزبل تقنا زلو انتاي زبل مدام نمتاي وسيد زلو زي قدايزي هو حات بعلو زقبرو زلو ويونز دفو زبل زلو يبقى فشاقن انتو كنتات تفلالي ترقمي زوها بزلو أبزي بوغن بلتقنا زوها بزلو ترقم اسكنره ታደሰ ወረደ የቀጠለ ፖለቲካ በአክሱም ሊቃንንም የተወሰኑ አካባቢዎችንም ፈልገን የገብረ ዋድም ያለበት እንደ ኮንፈረንስ እንደ ውይይት እናድርግ አይነት ስሜት አላቸው። ሶስቱም ገምግመዋል ህወሓቶች እርስ በርስ በመንግስት ውስጥ እኮ መንግስት ነው ያለው እና انتاي تسمع زلو ناس قدايزي بزح كشراشر ويم زفتنو زلو ابتناي ابغز حدار صيون زغاطمي دراما وي وناي بوليتيكاوي قلس اغاطيمو كم زنبريم زبلو زلو مجمريا بخلته منقد كريكم اسكزيا سوز بلا زلو ابراخه شون تزاريبون نيرو تتحيزات انا نسعنا خنا العلم مالت ستنا TPLF ጉዳይ ስተፍተውሽጥ እኔ ህጻገም ቀንድ መንቀል ኮይኑ እንዳለው ግን ሽማሽ ማሃብ ትግራይ ዝተለመደ እዩ አንተ ተልዑለ ዝነበርካ ብብልጽግና ወገን ወይ ከአሰላልፋ ብኡ ተሰሊፉ ዘሎ በዚ ዘሎ ኃይሊ ምስ ሻዕቢያ ኸውልት በዚ ዘሎ ኃይሊ ድማ
يسلف زي قدس بلصقنا إخا خبر نبور يوجن أب تقرأ وش تنز جمو نز تفتروا تجمعات أب تبيلي وش تنز فتروا تجمعات كلاتهم نايدك إيد أتاو النتيجة من دال كون من الخاص في التحقم سيخ اللي يوزو الحد نجر كوينو جن بفلاك أب تناي تبيلي فزن هي حرخات ستهم العلوة مرار حمالت نتعسل أن الساس ويسل أن ويموت لهم كرر لهم حزم وزلوس شعبيا بني وقت كوينو دفيت سلاز جبروا لهم يوم لهم زول علو لهم شعبيا دما بفلاك أني مس شعبيات حوابيرهم زسرحو تجارون كله خليهم سلازهم تجار زياتهم مستمر مرار حتى تجري زلو نايت بي ال اف مساتهم زلقوا مركبة تحاحزهم مستخاب إثيوبيا خمس زخل حدا جاونا تحاحزهم مالتس بتركل نتحبر السب زتأكم عكايدات الزهلو تقيناتهم كم تزول كات زمز زلو حدا جاون كان نيسو سموات أو خوون زخل تفترهم زلو عدلات دما نابرا بحق غير كهز بتجري كتساقروا له تخل عدل زفتر انت زخون زبوني رقم كبول كأطرح يوم أسلالفهم فرقم الشعبية بفرقم بي بي زسلف زلو ناي كبد أجندة فرقو ناي سلطان أجندة زيرو قلنا أقول كأجندة زتحازو لخيد اللومو مالت أبتكراي زلو تقامات كلاتهم ناي دقا إيد أثاونت ناي منقسي تيبيا خمون ناي منقسي إرترا إيد أثاونتات ويك أمسحا حابس لزلو ترى حدي ناي لناخن كسس قبقنا بسرو خناتاتهم إيد ማለት እቲ ሪቶ ወይ ወንተ ሓሳብናቶም ትሕቶናታት ጽቡቕዩ ምክንያቱ ትግራዎት ነቲ ዘለዎም ሲቹዌሽን ኮንፍሮንት ክገብርዎ ኣለዎም ክገጥምዎ ክኽእሉ ኣለዎም ምክንያቱ ኤርትራ ኣብቲ ትግራይ ዘሎ ፖለቲካ ዓብ ተፅዕኖ ትገብር ከም ዘላን ፖለቲካ ናይ ትግራይ ትዝውሮ ከም ዘላን እዛ ኤርትራ እኮ ሽግር ረኺባትም ሰባት ዝርከበ ድዩ ኤርትራ ዝብል ዝርከብ ኣብቲ ኢትዮጵያ ኣምሓራ እንተኾነ ኤርትራ እያ ትገብሮ ዘላ ይብል عفار تكون إيرترا تقبرو زلا تقرأ أنت تكونكم أبن تكون بعبي تسأقوم ناتو ولا تناي كنت طبعا شجر ناتو إيرترا تقبرو زلا يزبل في السودان تكون إيرترا تقبرو زلا بعد في جوبي تكون بلعب بعد everybody is blaming إيرترا قل مفتح خاي كونكم مفتح مالت إيرترا دوبا حزا تعاليات لكم على تسمى دور ما بايتا يسرح له ويون قربات دوبات يزرب له أبوليتيكا درجة جن أوش تقرأ أتيا متيا بوليتيكا تزور كم زلا زرقاق زغون يغون شبتي يلا زغون يغون زرقنا قري يلا تلازي تجارو أوشتهم زلوا كرفس أوشتهم زلوا تجمع بعلاتهم يمكن قط موزلهم برجز أبي أحمد أنت أين ترايت أو تلون كم زلوا كم ملسنايتي الدومنا تامس معنا زي سمعوها حزب تجراي من قصي إثيوبيا حزب تجراي بديموغرافن بجيوغرافن بسنة حزب يكون بكارتا حزب تجراي من بركة زلوا سيد أنا وعلامة كسح زيد أي لوت بزيك حصة أي خلل بزيك الحسوي أي خلل من قصي إثيوبيا عمل حزب تجراي جونوسايد أوجو زرعت عبديمو قبل أن حزب تجراي يفصموا جونوسايد بمسرة سممع بريتوريا على النت حدي خبرت حتى النت كرجاجز حساخ الرجاجز استورر مريتو خملس استمزابل استسدته حزبي كملس نعم مربتو زمساسلو أبسممع بريتوريا تقميطهم زلو غدايات بحريت سممع بريتوريا من قصة إثيوبيا بقونع من قدي أبسممع بريتوريا زتقمطو نجراتنا مفصام زي كونس سممع بريتوريا بخوينات استجمرة تقرأي ناي من بركخ من قدي بسممع بريتوريا قصة اللي يوصل من قصة إثيوبيا تحكي عبزيا أمانيلا صفاوز بلا زلو برقص أبعا زلا فتيم سير ترازلو زي الرعب على الخبر سخافة إركا ويون بدحر مقارج جعلو نابل كانوا قوم شيء تنتزاربو زلا قريفكا أبايتا كل سبز ريون كل سبز فلطون ساقا من تايو وعل بريتوريا فريمنا 3 عامد جيرنا لنا دعرت بلا لها أو عل بريتوريا انت خا تفراريمكا أو عل بريتوريا تفرارم كايو نخي تكبر كإيرترا عنقص أنا قرن تايلو دحر عل بريتوريا كترق بزق باكا وهابكا زقبو زي مو وهابو مس إيرترا انت يزرق بالو why do we have to put always إيرترا بتي بوتاتات نايت أقامكا زي scapegoat technique بحال إذا كان مهدمي ويون مخنيات خونكا نتنسخا وديكا وي فشيل كا زلا كتقبر زي كالكا ويون تجو أجندا زلكا نوعو من تانكي كشحكا نيرترا بجا تقبر مالتيو زي اللي نقرني إيرترا نامساخا حسرت جزي إيرترا خمس خوينا أبزي كالونا له حدا أدونا نحكم نتو نجزي نقد فسمعوا أبزي
ጊዜያዊ ምምሕዳር ትግራይ ጀነራል ታደሰ ወረደ ልኡኻት ኤርትራ ናብ ትግራይ ከይኣትዉ ከም ዝኣገደ ተሰሚዑ ኣሎ። ኣብቲ ብሽም ህዝቢ ንህዝቢ ተባሂሉ ብሕወሓት ዝግበር ዘሎ ጽምዶ ዘለዎ መርገፂ ብንጹር ዘይፍለጠ ጀነራል ታደሰ ወረደ ኣብዚ ቅንያት ግን ናብ ትግራይ ከኣትዉ ዝተባሃሉ ልኡኻት ኤርትራ ከም ዝኣገዶም ተሰሚዑ ዘሎ። ፕሬዚዳንት ጀነራል ታደሰ ወረደ ቶም ብሽም በዓል ሕዳር ጽዮን ናብ ከተማ ኣኽሱም ከኣትዉ ወጢኖም ዝነበሩ ልዕሊ 200 ምዃኖም ዝተነገረሎም ጳጳሳትን መራሕቲ ሃይማኖትን ኤርትራ ብመኻይን ናብ ትግራይ አቱ ከም ዘኸልከሎም ዝሕብሩ ፍልፍላት ብሽም ንስኹም ጎረቤት ዓዲኹም ከም ዝበሎምን እንትኾነ ብርክ ዝበለ ህዝቢ ካብ ኤርትራ ናብ ኣኽሱም ብእግሩ ከም ዝኣተወን ፍልፍላት ኣመላኺቶም ኣሎም። ነስዒቡ ምልከቶም ዘካፍሉ ዘለው ተጋሩ ፕሬዚዳንት ጀነራል ታደሰ ወረደ ነዚ እገዳዚ እንተውዒልዎ ትኽክለኛ ስጉምቲ ዝበሉ ኮይኖም ምክንያቶም እንተቐምጡ ድማ ቀዳማይ ብግልፂ ውዕሊ ፕሪቶሪያ ፈሪሱ ተባሂሉ ይተኣወጅ እሞ ንሕና ኣካል ኢትዮጵያ ይኮናን ኢልና ድላይና ንገብር እዚ ከይኮነ ጊዜያዊ ምምሕዳር ምስ ፌደራል መንግስት እናሰርሐና ሃሎ ብጎኒ ድማ ዓይኑ ዘፍጠጠ ከምዚኦም ተግባራት ክግበር ኣይኽእልን። ካልኣይ ብዛዕባ ጽምዶ እውን ኣብ ላዕሊ ዘለዎ እምበር ነቲ ኣብ ታሕቲ ዘሎ ህዝቢ ንጹር ኣይኮነን። እዚ ኣብ ዘይኮነሉ ሰቒልካ ብዓይኒ ዕሙተይ ንሕና ናብ ዝበልናዮ ስቑኢልኩም ዕሰሉ ኣይበሃልን ኢሎም ኣሎም። እንድሕሪ እጂ እዚኣ ዘረባ እዚኣ እንታይ እዮም ዝብሉ ዘሎ ኣብ ትሕዳር ጽዮን ዝነበረ ንግደት ካብ ኤርትራ ፍሉይ ልኡኽ ክመጽእ ተሓሲቡ ከም ዝነበረን ነቲ ልኡኽ ድማ እዚ ታደሰ ወረደ ጠጠው ካብ ዘበሎን ብኡ ዝተላዕለ ፀገም ተፈጢሩ ከም ዘሎ ዝዝረብ ዘረባ በብዙሕ መንገዲ ብፍላይ ናይ ብልጽግና ምንጭታት ብዙሕ ግዜ ክወፅእ ሰሚዕና ኣለና። እንተቲ ኩነታት ንሱ ድያ ንሱን ስለ ዘይፈለጥናዮ እዚ ንትን ክንብል ኣይንኽእል ኢና። ብገዳ ሓቂ እቲ ጽምዶ ዝበሃል ዘሎ ናይ ብሓቂ ይሕሚምዎም ከም ዘሎን ኣቆጢዕዎም ከም ዘሎን ኢና ንርኢ ዘለና። ውፅኢት ናቱ ድማ እዛ ጽምዶ ንኽትፈርስ ትኽእለሉ መንገዲ ኩሉ እየ ዝብለኩም ንኽገብሩ ድልውነት ከም ዘለዎም ኢና ንርኢ ዘለና። ሓደ ካቡ ብፍላይ እቶም ምስ ብልጽግና ተሰሊፎም ዘለው ነታ ጽምዶ ንምፍራሳ ቀዳማይ ሚሽን ናቶም ገይሮም እዮም ዝሰርሑ ዘለው። ዝኻ ኩሉ ሰብ ክዶ ዘሎ መስለኒ ሻብሎም መበይ ነይሮም ተቀደም ከ ንምንታይ ሓደ ዘይኮነ ዓቕሚ ሃልዮምስ ሓደ ምዃኑ ዘይነገሩና ኣስመራ ጻዕዳን መቐለ ጸላምን ትግራዋይ ረሳሕን ኤርትራዊ ጽሩይን ትግርኛን ትግራይ እናኸፋፈሉ ዝነበሩ ህዝቢ ትግርኛን ትግራይን ኢሎሞ ኣብ ክልተ ከፊሎሞ ማለት እዩ። እዚ ዝገብሩ ዝነበሩ ሻዕብያን ወያነን እዮም፣ ካልእ ኣይኮነን። ንሕና መን ሓቲቱና በይናይ ዕድልና በይናይ ዓቕምና ክልቲኦም ገሊኦም ኣዲስ ኣበባ ገሊኦም ኣስመራ ኮይኖም ነቲ ህዝቢ እናኸፋፈሉ እናባልዑ ድፋዕ እናሰርሑ እዮም ዘንብርዎ። ኣብ ዛላንበሳ ዘሎ ድፋዕ እንተትርእይዎ ኣብ ኣዲስ ኣበባ ዘሎ ኮንዶሚንየም ይኣክል። ሰብ ንምቕባር ክንደኡ ዝተንኮሉ ሰብ ንምንባር ክንደኡ ተዝቐንዑ ህዝቢ ትግራይ ኣደዳ ስደት ኣደዳ ዓሳ ኣይኮነን ኣይምኾ ከም ትሪእዎም ዘለኹም ነታ ጽምዶ እዚኣ ዝገበርኩም ጌርኩም ኣፍርስዋ ተባሂሎም ከም ዘሎ በዚኻ ትፈልጥ። ጽምዶ ክትፈርስ ኩሉ ዝከኣለኩም ግበሩ ንሳያታ ተልእኾናትኩም ተባሂሎም ተነጊርዎም ከም ዘሎ ኢና ንርኢ ዘለና። ስለዚ ትሪእዎም ዘለኹም ኩላቶም ቶም ዕድል ዘዝረኽቡ ናብታ ጽምዶ ንዓኒ ምፍራሳ ብዙሕ ነገር እዮም ዝኸዱ ዘለው and this is going to be another very important aspect ብዛዕባ እዚኣ ሓንቲ ስታሊን መሊስሎም ነይሩ ብሃገርና ክንውድውን እያ። መቀለ ከነበረው ትዲኤፍ ሰልፍ ወጡ ምናምን የሚለው ተደጋጋሚ ነገር አዲስ ነገር አይቶታል። በእርግጠኝነት ነው የምናገረው። ይሄ ለፕሮፓጋንዳ ለመነጋገሪያ ሊሆን ይችላል። አዲስ አበባ የማይቻለው ነገር ትግራይ ይቻላል። ይሄ አንድ ነጥብ ነው። ሌላ ግን የትግራይና የኤርትራ እድል አንድ ነው። አይቶታል። እነሱ ኤርትራ በኩልም አይቶታል። በእርግጠኝነት ነው የምናገረው። ይሄ ለፕሮፓጋንዳ ለምናምን ሳይሆን አይቶታል። የተዳከመ ትግራይ ኤርትራ እንደሚያዳክም የተዳከመ የትግራይ ፖለቲካ ኤርትራ እንደሚበላ ማን የሚባል አዲስ አበባ ማንም መንግስት ይምጣ አዲስ አበባ ኤርትራን ሄዶ ያው መብላት መሰልቀጥ የሚችል ፍላጎት እንዳለ ወይም እሱን የሚያልም ፍላጎት እንዳለ አይተውታል። እንታይ ዝብል ዘሎ ስታሊን ብሕፅር ዝበለ ኣብዚ ዋን እዚ ሓደ ነገር ንጹር ኮይኑ ኣሎ። እሱ ድማ ዕጫና ኤርትራን ትግራይን ዝተሓሓዝ ምዃኑ ኤርትራውያን ጽቡቅ ገይሩ ተረዲዎም ኣሎ፣ ንሕና እውን ተረዲና ኣሎ። ስለዚ ኤርትራውያን ምስ ትግራይ ዝገብርዎ ዝምድና ንፖለቲካ ናቶም ወሳኒ እዩ። ምክንያቱ ንትግራይ ዘዳኸመ ሓይሊ ኣብ 4 ኪሎ ኮይኑ ናብ ኤርትራ ክገብሮ ዝኽእል ስጉምቲ ኩሉ ግዜ ንጹር እዩ። ናብ ኤርትራ ክገብሮ ዝኽእል ስጉምቲ ድማ መጀመርያ ንትግራይ ኣብ ጎኑ ክገብር፣ ትግራይ ኣብ ጎኑ እንተዘይ ኮይና ድማ ንትግራይ ኣዳኺሙ ወይ እውን ኣጥፊዩ እዩ ክመፅእ ዝኽእል ዝብል ኣተሓሳስባ ስለ ዝፈልጡ እሳቶም ንሕና እውን ስለንፈልጥ ዕጫና ኤርትራን ትግራይን ዝተተሓሓዘ ክበሃል ከሎ በዚ እዩ። ስለዚ እቲ ኣብ ኤርትራ ዘሎ መንግስቲ ይኹን ወይ እውን እቲ ጽምዶ ኣብ ባይታ ይስራሓሉ ከም ዘሎን
ሚዲያን ፕሮፓጋንዳ እንተጠው ኢልዩ ኣባይታ ግን ሰራወርናቱ ኣፀቢቑን ውሽጢ እናሰደደ ይኸይድ ከም ዘሎ ነቶም ተዓዘብትናቱ ነጊርዎም ኣሎ እዚ ከዓ ኣገዳሲ መድረኽ ኣገዳሲ ሓበሬታ እውን ክንብሎ ንኽእል ኢና ኣብዚያ እውን ንስማዕ ባጌርና ክንውዲና ون حيل مسكنانس تاع خبر كم زلوا استراتيجي حنصيصو بتركل ون زي خيد حيل مسمخانو تلزياو من محدار ون بسفح نعود وقاصاصيرو زول حيل مسمخان تتحايزو مخا في منكس ኢትዮጵያ مس ኤርትራ መንግስቲ ዝጀመሮ ድርድር ኣሎ ምስተባሃለ ጽምዶ ፈሪሳ በቃ መዋሕዝኸታይ ትገብሩና እንታይ ከም ትገብራ ክርኢክን ዓይነት ነገር ዝብል ብፍላይ ብብልጽግና ወገን ዝተሰለፉ ሓይልታት በደንብ ዋዕውዕዎ ዝነበሩ ኣጀንዳ እዩ ብስሩ TPLF እዚ ብፍላይ ኣብ መንጎ ትግራይን ኤርትራን ዝተጀመረ እቲ ሰላማዊ ተዓንቶ ዝወሰድካዮ ዘለዓልካዮ ሰላማዊ ዝኾነ ፍታሕ ምምጻእ ዝተወሰደ ከም መማረጽ ዝተወሰደ ዓብይ ጉዳይ ኮይኑ እንተገደደ ካውት ናይ ፌደራል መንግስት ግን ኣብ ላዕለ ትግራይ ወስዶ ዝኸበ ማረጽ ግን ምስ ናይ ትእምት ጉዳይ ተሓይዛ ወደ ሰናይ ሕዚ ኣብ ምስ መንግስት ኢትዮጵያ ሕዚ ታዲዩ መንግስታት ከም ውልቀውን እንዲኻ ዲፋይን ትገብሮ ናይ ኤርትራ መንግስት ሲ ባህሪያቱ በደንብ ዲፋይን ትገብሮ ለካ ኢሳያስ ይኻ ዲፋይን ትገብሮ ባይ ናይ ኢትዮጵያ መንግስት ድማ ናይ ኢትዮጵያ መንግስት ክንቀስ ኣብይ ኢኻ ደብ ዲፋይን ትገብርና ሕዚ ናይ ኢትዮጵያ መንግስቲ ዝኾነ ዝጥቀመሉ ሓዱሽ ስልት ዘሎ ይመስል ናይ ቀደም ሰዓት ምቅያር ሰፊሕ ወፍሪ የካይደሎ ኣብ ሓራ ክልል ናይ ፋኖ ምንቅስቃስ ምክንያቱም ናይ ፋኖ ምንቅስቃስ እንታይ ኣብይ መንግስቲ ናብ ትግራይ ይኹን ናብ ካሊእ ዝገብሮ ምንቅስቃስ ብዝኾነ ከተዓናቅፎ ጥራይ ዘይኮነስ ዝኾነ ነገር ክገብረሉ ዝኽእል ዕድል እውን ክፍጠር ይኽእል ተገማተ ይኮነ ካብኡ ድማ ኣብዚ 2-3 ዓመት ድማ ኩናት ናይቶም ኩናት ባህርያት እውን ስለ ዘርኣና ማለት እዩ ካብዚ ብምብጋስ ሕዚ ናብ ትግራይ እውን ክትኩስ ናብ ኤርትራ እውን ክትኩስ ናብ ኦነግ እውን ክትኩስ ናብ ፋኖ እውን ክትኩስ ስለዚ ኩሎም ጥይት ዝትኮሰሎም ኣካላት በተመሳሳሊ ሰዓት ታክቲካል ሓቢሮም ጠጠው ክብሉ ከም ዝኽእሉ ይፍለጥ ስለዚ በመሰረቱ ናብ ኤርትራ ሒዝዎ ዝኽድ ናይ ምድርዳር ግዝዑ እዚኡ ክኾን ዝኽእል ማሕራ ትገብሮ ምንቅስቃስ ቀንስ ካብ ዝብሉ ማሕራ ይኹን ብስሩ ትግራይ እውን ኢዳታውነት እዩ ናይዚ ዞባ እዚ እቲ ብወገኖም ዝዝረብ ኮይኑ ብዙሕ ነገር እንዲ ዝዝረብ ዘሎ ድሓን ሕጂ ኣብዚ ብሕፅር ዝበለ ናብ ካልእ ኣርእስቲ ለንቀነ ኣዛራባ ኣርእስቲ ኮይኑ ዘሎ ክንሰግር ናስታት 18 ዓመታት ኣብ ወተሃደራዊ ቤት ማእሰርቲ ማይስርዋ ኣሲርዎም ዝጸንሑ 13 ሰባት ከም ዝፈትሐ መቕርብ እሱራት ንቢቢሲ ይሕብሩ እዞም ነጋዶ ኣባላት ፖሊስ ሞያውያን ዝርከብዎም እሱራት ብ4 ተሓሳስ ናብ ስድራ ቤቶም ተጸንቢሮም እዞም እሱራት ንጉዳይ ክልተ ነጋዶ ስዒቡ ኣብ ልዕሊ ሓላፊ ውሽጣዊ ጸጥታ ኤርትራ ብርጋዴር ጀነራል ስምዖን ገብረ ድንግል ፈተነ ቅትለት ድሕሪ ምፍጻሙ ካብ ጥቅምቲ 2007 ነትሒዞም ኣብ ቤት ማእሰርቲ ዝጸንሑ ምዃኖም ሓደ ስሙ ክጥቀስ ዘይደለየ ንሓያል ዓመታት ኣብ ማይስርዋ ተኣሲሩ ዝነበረ ይዛረብ ምስቲ ጉዳይ ብዝተሓዝ ልዕሊ 30 ሰባት ዝግመቱ ተኣሲሮም ምንባሮም ከም ሃለቃ በርሀ በዓል ዓዲ ያዕቆብ ድሓር ዝዓረፈ ዝኣመሰሉ በብዋኑ ክፍትሑ ከለው 20 ሰባት ግን ክሳብ ሕዚ ኣብ ትሕቲ ቀይዲ ከም ዝጸንሑ ወሲኹ ይገልጽ ኦሎምፒያው ተቀዳዳማይ ብሽክለታ ዝነበረ ተጋዳላይ ዘርአ ጋብር ገብረ ህይወት ፍሉጣት ነጋዶ ተስፋ ዓለም መንግስት ኣብን በኹረ መብራሃቱን ከምውን ክልተ ሓዋት ኢንጂነር ዳዊት ሃብተ ማርያምን ጂኦሜትራ ማቴዎስ ሃብተ ማርያምን ይርከብዎም ብተወሳኺ 6 ኣባላት ፖሊስ ኦርኬስትራ ሓላፊ ምክልኻል ገበን ዝነበረ ኮሎኔል ጎይቶም ገብረ ስላሴ ወድ በኺት ሓላፊ ፋይናንስን ምምሕዳርን ዝነበረ ኮሎኔል ሰለሙን ብርሃነ ሓላፊ ምክትታል ሰርቬላንስ ዝነበረ ሜጀር ፍረዝጊ ሃብተዝጊ ሓላፊ ምክትታል ዕጸፋርስን ተመሳሰልቲ ጉዳያትን ዝነበረ ካፒቴን ተኪየ ገብረ ህይወት ላዕለዎት መርመርቲ ሌተናል ኮሎኔል ኢሳያስ ዮሴፍን ሜጀር ተስፋ ልደት ኢያሱን እዮም ብዘይካዚኦም ኣባል ውሽጣዊ ጸጥታ ዝነበረ ሜጀር ጎይቶም ኣርኣያ ወዲ ቢኒ ካብቶም ወፂኦም ዘለዉ ምዃኑ እቲ ዝተረኸበ ሓበሬታ የመልክት ኮሎኔል ጎይቶም ኣብ 2011 ምስ ዝወፁ 5 ሰባት ተለቒቑ እኳ እንተነበረ ድሕሪ ልዕሊ 3 ዓመት እጂ ከም ንሪኦ ዘለና ሓበሬታ ወላካ ቢቢሲ ዝወፀ ሓበሬታ እንተኾነ እዚ ሓደ ግዜ ብዛዕባ ኤርትራ ክኾን ከሎ ንሳቶም እውን ዝእመኑ ይኮኑ ግን ሞራል ኦፍ ደ ስቶሪ ንዓይ ኣገዳስነ ዘሎ ኤርትራ ሱራታ ክትፈቶ ጀሚራ ኣላ ወላ እውን ኣብ ገበን ዝገበሩ ብሃገራዊ ደረጃ እውን ዝሕተቱ ሰባት ክትፈትሕ ጀሚራ ኣላ
እዚ ዜና እዚ ንመንከ መርዱእ ኮይኑዎ ኣሎ ኣይነው ኣብ ኤርትራ ፅቡቅ ነገር ክብገስ ከሎ መርዱእ ዝኾኖም ጎረቤት ከም ዘለውና ስለ ዝፈልጥ ያነ ረይዎ ኢሚዲየትሊ ታክገብሩ ጀሚሮም ኣለው ኤርትራ እሱራት ትፈትሕ ዘላ ናብ ሰላም ወይ ናብ ለውጢ ክትከይ ስለ ዘለየዲ ወይስ ካልእ ኩናት ይሕሰብ ስለ ዘሎ ዝብል ኣጀንዳ ሒዞም ዳብልፅግና بقداي نايرترا بقداي نايرترا خايت زاربو بقداي ناي إثيوبيا بتزاربو إيرتراويان كايبلو أما حالتك كندي أرتيكل بزعب إيرترا ناس عفو so بزعب إيرترا نمنكس إيرترا مع تاوك زلو فيهم زوع زلو هجرما إيرترا صورات كتفتح جميران زبل كم حوس سنبادة فتير لهم على because إيرترا is changing إيرترا مسنا UN لوخات كوينا بإيرترا ناي human rights مصنعتاتن أكايدان أون سمينار جيران وي كونفرنس جيرا هم زنبرتن كمي جير كانت ناي human rights زلو أجمع تغيرون أبتصر حلو زلا نعتاتهم دسمبر نجارينا نرزلنا صبوا كم زير كأخذوا سمبرم سلزي كم تري وزر لهم ناير تراز جبر زلو نابي جسوك خيدي خد زبل فرفتير لهم كم زلنا نرزلنا impact of Ethiopia's transformation also Ethiopia's political opening discussion reform leadership blah blah shows alternative are possible نجي أبي إثيوبيا لو تخم زلهم تزارب زلو بزحات كالوت قبل خلوقن أبي أحمد بجكا أبي أحمد أبلتقنا متى كأتاوني يلا أنتم كالوت كلهم شمعوا مخانون بر أبي أحمد زدل ليوز قبر الله حجر كم زلان هذا دكتور ملكيس زبال أبزحته تولد ما دحري خذ هذا حجر تاخذ قبره خايلو مسحته دحري بلتقنا زبال يلا نورو مزبال يلا إثيوبيا ونكتلون دي يتلون نفسه زخال حتى ينابل ستالين حتى 11 أبقلك زارب سمير له كم مسو تي دكتور ملكيس ودورو مزخونه مساب زسرح زنبره زناغرويو سلازي ኤርትራ ለውጥ ክትገብር ተጀሚራ ንዓታቶም ፀገም ከም ዝኾነ ምግንዛብ የድሊ ኤርትራ ትገብሮ ዘላ ፅቡቅ ድማ ፅቡቅ ስለ ዝኾነ ብፅቡቅ ነገር ንርዮ ኤርትራ ትፈታሓላ ንብላልና ኣቢይ ከንታይ ይገብር ኣሎ Former State Minister Taya Dindia to 7 years. Defense says trial proceeded without key witnesses. Prime Minister Abiy Ahmed, Mayor Adanesh. ከም ትሪእዎ ዘለኹም ኣብዘን ሕደት መዓልትታት ወፂኡ ዘሎ ሓበሬታ ድማ ነዚ ናይ ቀደም ኣማኻርን ብፃይን ኣቢይ ኣሕመድ ዝነበረ ታየ ደንዳ ንሸውዓተ ዓመት ንኽእሰር ቤት ፍርዲ ናይ ኢትዮጵያ ወሲኑሉ እዮም ዝብሉ ዘለዉ እቲ ኣብ ልዕሊኡ ተፈጢሩ ዘሎ ክሲ ድማ ጀዋር ከም ዝፀሓፈ እንድሕር ኮይኑ ብረት ተረኺቡ ብምባል ነታ ብረት ድማ እቲ መንግስቲ ነብሱ ንክከላኸል ዝሃቦ ምዃኑን ተገምጢሉ መፅኡ ድማ ብረት ተረኺቡ ብምባል ከምኡ ድማ ተቐንዲ ሓጢኣት ናቱ ንኣቢ ስለ ዘጋልዐን ጉድ ናቱ ኣብ ባዕሉ ዝነገሮ ነገራት ስለ ዘጋለፀን ኣብ ልዕሊ ትግራይ ዝሓስቦ ዝነበረን ኣብ ልዕሊ ኣምሓራ ዝሓስቦን ስለ ዘውፅአ ናቱ ነዚ ሓቂ ተዛሪቢ ኢልካ ክትኣስሮ ስለዘይትኽእል እዩ ዝበሃል ዘሎ ብሓፈሻ ኣቢይ ኣሕመድ ሃይ ፕሮፋይል ዝኾነ ሰብ እስሪ ቤት ክእቱ ከም ዝኻኣለን እሱ ድማ ነፍሱ ዝኸኣለ ፀገም ፈጢሩሉ ከም ዘሎ ኢና ንርኢ ዘለና ስለዚ ኤርትራ ፈቲሓ ኢሎም ብዛዕቡ ክዛረቡ ከለዉ ኣቢ ድማ ቀፃሊ ይኣስር ኣሎ መሰል ናይ ዜጋታት ይክሕድ ኣሎ ብድሮናት ሰብ ይቐትል ኣሎ ካብ ኩናት ክዕርፍ ኣይከኣልን ዝብል ሪፖርት እዩ 10 ግዜ ብዛዕባ ይወፅእ ዘሎ ስለዚ እውን ነፍሱ ዝኻለ ኮንትራዲክሽን እዩ ንሳቶም ናባና ከፀግዕዎ ዝደልዩ ኣብ ዓዶም ጥራይ እናኾነ ይኸይድ ኣሎ ሓንቲ ዓባይ ዜና ዘላ ድማ ከርየኩም What does it take to transform a country? Not just fix a few problems, but change millions of lives. For Eritrea, this isn't fiction. The African Development Bank is investing $120 million to do just that. But can money alone spark real change? Eritrea is often defined by its past: conflict, isolation, hardship. Eritrea's future is invested. ለንከነ ሓንቲ ኣገዳሲት ሪፖርት ወፂኣ ነይራ ኣነ እኳ ድንጉ ኢለ ርየያ ብዙሓት ካልኦት ርዮም ማኾንዮም ባንኪ ልምዓት ኣፍሪካን ዴቨሎፕመንት ባንክ ማለት እዩ ምስ ፕሬዚደንት ኢሳያስ ተራኺቡ እቲ መራሒ ናቶም ቀደም ነይሩ ሕጂ ሓድሽ ቀይሮም ኣለዉ ግን ብዛዕባ ኤርትራ ፅቡቅ ዝኾነ ስእሊ ሒዙ ከም ዝኸደን ንኤርትራ ክሕግዝዋ ከም ዝደልዩን ገሊፁ ነይሩ እምበር ኣብቲ ናቶም ናይ ካንትሪ ስትራቴጂ ፔፐር ኣብ ዝበል ፅሒፎሞ ዘለዉ ንኤርትራ ከባቢ 120 ሚልዮን ሓገዝ ክገብሩላ ምዃኖም ዝዝከር ኮይኑ እዚ ድማ ኣብ ምንታይ ዘተኮረ ይከውን ሓገዝ ኣብ ኢንፍራስትራክቸር ነቲ ተቕርፂ ናይ ኤርትራ ንምምሕያሽ economic opportunities ቁጠባዊ ዕድላት ንዜጋታት ንምፍጣር ከምኡውን resilience with an indicative financing package of ስለዚ ኩሉ እቲ ክገብርዎ ወይ ምስ ኤርትራ ክሰርሕዎ ሓሲቦም ዘለዉ ኢንፍራስትራክቸር ተቕርፂ እንድሕር ኢልና ንኣብነት እንታይ ማለት እዩ እቲ ፕላን ካብ 25 ክሳብ 27 ዝኸይድ ኮይኑ ኣብ ትሕቲ ቅርፂ ኣብ ፀዓት እዚ ከዓ ናይ ሶላር ከምኡውን ዲዘል ሃይብሪድ ፕሮጀክትስ እንተሰነይ ከርከበት ማለት እዩ እዚ ስለዚ ኣብ ተሰነይን ከርከበትን ኣብ ደቀ መሓረ ገይሮሞ ዘለዉ ኣብ ቀረባ ግዜ ቪድዮ ምፅልኩም ነይረ ብጣዕሚ
ዝምስጥ ደረጃ ኣብ ጣዕሚ ጽቡቕ ዝኾነ ግን ኣብ ቀረባ ናብ ትግባር ናብ ስራሕ ከኣቱ ዝኽእል ምዃኑ ዝንገር ኮይኑ ሕጂ ድማ ኣብ ተሰነይን ከርከበትን ክልተ ኣዝየን ኣገደስቲ ከርከበት ናይ ሕርሻ ፕሮጀክት ክኸውን ከሎ ተሰነይ ድማ ምድራዊ ወደብ እዩ ወደብ እያ ተሰነይ ምስ ሱዳን ዝዓበየ ንግዲ ክንገብር ተኮይና እንኳ ምስ ኢትዮጵያ እውን ተሰነይ ኣዝዩ ኣገዳሲ ቦታ ስለ ዝኾነ ጽቡቕ ፀዓት ምህላው ንኩሉ ደረጃ ከምኡውን ናይ ሕርሻ መሶብ ስለ ዝኾነ ተሰነይ ኣገዳሲ እዩ እዛዊ ጽቡቕ ፀዓት ክህልወና ብሃገር ደረጃ ክትሓስብ ከለኻ ኣዝዩ ኣገዳሲ እዩ ከምኡ ድማ ዋተር ኤንድ ሳኒቴሽን ኣብ ማይን ፅሬትን እውን ንጽህና ናይ ማይ ከዓ ዘተኮረ ማለት እዩ ኢኮኖሚክ ዳይቨርሲፊኬሽን ካልእ ቁጠባዊ ምቅያራት ኣብ ኤርትራ ንክንገብር ሰፖርት ፎር አግሪካልቸር ንኣብነት ነቲ ሕርሻ ዝግበር ዘሎ ናብ ኣግሮ ኢንዱስትሪ ንምቅያሩ and mining to create jobs and increase foreign exchange ስለዚ ኤርትራ ናይ ወፃኢ ሸርፊ ክትረክበሉ ትኽእል ከምኡ ድማ ቁጠባ ክሰፍሓሉን ናይ ስራሕ ዕድላት ክፈጥረሉ ዝኽእል ነቲ ሕርሻ ናብ ኣግሮ ኢንዱስትሪ ብምቅያር ነቲ ዕደና ድማ ሞደርናይዝ ብምግባር ናይ ስራሕ ናይ ዕድላትን ናይ ወፃኢ ሸርፊ ንክትረክብ ብፍላይ ኣብ ዕደና ልዑል ሓገዝ መድልያ ነይሩ ኤርትራ ምክንያቱ ብዙሕ ፀጋታት ዘለዋ ንደረጃ ህዝብናታ ድማ ኣብዚ ሕጂ ዘላቶ ቀልጢፍ ለውጢ ከምፃላ ዝኽእል ነቲ ማዕድናት ናታ ተጠቂማ ነቲ ገንዘብ ካብኡ ትረክቦ ኣብ ትሕቲ ቅርፂ ኣብ ቴክኖሎጂ ኣብ ካልእ ኢንቨስቲ ገይራ እቲ ካልእ ድማ ክርክብ ይኽእል ማለት እዩ ከምኡ ድማ ኢንስቲትዩሽናል ካፓሲቲ ከምኡ ድማ ትካላዊ ኣሰራርሓዊ ትካላት ንምህናፅ ቢልዲንግ ስትሮንግ ገቨርናንስ ፊስካል ሲስተምስ ኤንድ ካፓሲቲ ቱ ኣትራክት ኢንቨስትመንት ስለዚ ኤርትራ ዘለዋ ነገራት ንምሕያሽ ከምኡውን ሪጅናል ኢንቴግሬሽን ሰፖርቲንግ ኤሪትሪያስ ፓርቲሲፔሽን ኢን ሪጅናል ትሬዲንግ ኤግዛምፕል እዚ ናይ ኣፍሪካ ከምኡ ድማ ኣብ ፋይናንሻል ኢንቴግሪቲ ኤርትራ ምስ ካልኦት ንምሕጋዛ ዝገብር እውን ምትእስሳራ እውን ክሕግዙ ምዃኖም እዮም ዝነግሩ ዘለዉ እዚ ኩሉ ንሪኦ ዘለና እቲ ባንክ ልምዓት ኣፍሪካ ብዙሕ ተመክሮ ዘለዎ ስለ ዝኾነ ምስ ኤርትራ ብቐረባ ንኤርትራ ኣብቲ ትኸዶ ዘላ መንገዲ ክሕግዛ ይኽእል እዩ ስለዚ ምሕደራ ናይ ትካላት ንምዕባይ ከምኡ ድማ ባጀት ናይቲ መንግስቲ ብቁርጡ ንክኸውን ወይ ቴክኖሎጂካዊ ድጋፍ ንክረክብ ከምኡ ድማ ዓቕሚ ናይ ሰባት ምህናፅ ንምንታይ ኢንቨስትመንት ከተምፅእ ተኮይንካ ወይ ኢንቨስትመንት ክስሕብ ትሕሪ ኮይንካ ንዑ ክገብሩ ዝኽእሉ ብቁዓት ሰባት ብቁዕ ሲስተምስ ከተደላድል ክትክእል ኣለካ ካብኡ ቀፂሉ ድማ ስፔሲፊክ ፕሮጀክትስ ኤንድ ኢኒሽቲቭስ ቀንዲ ኣነ ንዓይ ደስ ዝበለትኒ እታ ቁፅሪ ክልተ ዘለያ ፋይናንሻል ኢንቴግሪቲ እዚ ከዓ ማልቲናሽናል ፕሮጀክት ቱ ኮምባት ማኒ ላውንደሪንግ ኣነስ ነቲ ሳልሰይቲ ክብል ፕራይቬት ሴክተር ክሕግዞም ከም ዝኽእል ንመንግስቲ ኤርትራ ተቐዳመይቲ ንሶም ክሕግዝዋ ዝኽእሉ እዚ ናይ ኤነርጂ እንድዩ እሱ ድማ እንታይ ብላ ኣሎ ፎቶቮልታይክ እዚ ናይ ሶላር ማለት እዩ ናይ ፀዓት ሓይሊ ተሰነይን ከርከበትን ክገብርዎ ዝኽእሉ ክገልፅ ከሎ ከምኡ ድማ እቲ ፕራይቬት ሴክተር ንዑ ንምዕባይ አትራክቲንግ ፕራይቬት ሴክተር ኦፐሬተርስ ኤንድ ዴቨሎፒንግ ዲጂታል ኢንፍራስትራክቸር እዚኣ እታ ቀንዲ ንኤርትራ ሓገዝ ከድልያ ዝኽእል ወይ እውን ኤርትራ ኣብ ዝለዓለ ደረጃ ክወስድዋ ንክትከይድ ክሕግዝዋ ዝኽእሉ ስለዚ ነቲ ፕራይቬት ሴክተር ንክዓቢ ዘድሊ ምትዕርራያት ከምኡ ድማ ዲጂታላዊ ትሕተ ቅርፂ ከምኡውን ነቲ ናይ ቴክኖሎጂ ካምፓኒታት ክመፅእ ዝኽእል ወይ ቴክ ፈርምስ ንክትሃንፅ ዲጂታላዊ ሴትኣፕ ኣብኡ ዓብ ሓገዝ ክገብሩ ይኽእሉ ስለዚ ኤርትራ አይኖ 120 ሚሊዮን ንሃገር ዝቕይር ገንዘብ ኣይኮነን ግን እቲ ሳምቲንግ ኦልሬዲ ስለዚ እዚኣ ካብ ባንክ ልምዓት ኣፍሪካ ዝወፀት እያ አይ ሆፕ ኣብ ኤርትራ መፅኡ ከሎ ዝክርዎ ኢኹም ሕጂ ብካልእ ተተኪሎ ተስፋ ንገብር ገለ ለውጢ ኣብ ኤርትራ ከምፅእ ኤርትራ ድማ ኣብቲ ዘላቶ መድረክ ኩሉ ዓይነት ዝሕግዛ ከም ፅቡቅ ኢና ንሪዮ እናበልና ናይ ሎሚ ኣርሲ ኣብዚ ክንውድእ ክንፍትን ኢና ላይክ ግበሩ ሼር ግበሩ ርእቶኹምን ሓሳብኩም ግረፉ እናበልና ምዝያ ክንገድፈኩም ኤርትራ I'll